أكبر. ما لازم تأكد. شو ما يمس هذا متجاب عندهم هو يعني كذي كذي هذه ساعات شغال يعني كذي I'm not going to spend too much time. I think we are live now. Oh, okay. Live na atulana. Tawara. Halkana alala. Okay, so. مزمور ولا عدنا كبرى
ሰላም ኣምላኽ ምስ ኩላትኩም ይኹን። ከመይ ቀኒኹም? ኢየሱስ ጎይታ እዩ ነዛ መዓልቲ ዝሃበና ከምዚ ኢልና ተኣኪብና ቃሉ ክንመሃር ኩላትና ብጸሎት መንፈስ ኮይና ነቲ ዝመጽእ ቃል ክንዳሎ ኢና። ጎይታ ነመስግነካ ኣለና ስለዚ መዓልቲ፣ ስለዚ ግዜ፣ ስለዚ ሰዓት ነመስግነካ። ካብ ዘለናዮ ኣኻኺብካ ከምዘይ ዝበለ ግዜ ዕድል ስለዝሃብካና ተመስገን። ነዚ ትምህርቲ ዝከታተሉ ዘለው ከምኡን ዘገልግሉ ኩላቶም ብጎይታ ብኢየሱስ ክርስቶስ ስም ብጸጋኸ ክትድግፎም ንጸሊ ኣለና። ከም ዝበለ ግዜ ስለዝሃብካና ተመስገን። እቲ ሃውና ዘካፍለና ብክፉት ልቢ ክንሰምዕ ብጎይታ ብኢየሱስ ስም ንኣና እውን ክተዳለወና ንጸሊ ኣለና። ሃውና እውን ክትባርኾ ነቲ ዝተዳለወ ነገር ብግቡእ ከካፍል ጸጋ ክተብዝሃሉ ብጎይታ ብኢየሱስ ስም ንጸልየሉ። ኩሉ ኩነታቱ ንስኻ ክትባርኽ ንጸሊ ኣለና። ቤቱ ክትባርኽ ንጸሊ። ከምኡን ኣብ ባክግራውንድ ኮይኖም ዘገልግሉና ኩላቶም ክትባርኾም ንጸሊ። ስለ ኩሉ ነገር ተመስገን ብጎይታ ብኢየሱስ ስም ኣሜን። እምበኣር ፕሮግራምና ጀሚርና ኣለና። ቀጥታ ናብ ቃልና ክንሓልፍ ሃውና ተስፋ ዓለም ኣገልጋሊ ተስፋ ዓለም ማይክ ናባካት ኣምላኽ መስገን። ከመይ ቀኒኦም ቅዱሳን እንኳዕ ብዝደሓን ብሰላምን ናብ ኤሪ ባይብል መጻእኩም። ኣምላኽ መስገን ዝሓለፈ 2 ሰሙን ብምክንያት ክሪስመስ ኣቋሪፅናዮ ነርና። ካብቲ ዘቋረፅናዮ ሎማዓንቲ ክንቅፅሎ ኢና። ዝሓለፈ ዝረኣናዮ ንእሽተይ ድሕሪት መካን ምልስ ክነብል 2 ሰሙን ኣቢርና ስለ ዝነበርና ኣብቲ 2 ሰሙን ገለገለ ነገራት ክንርስዕ ስለንኽእል ንድሕሪት ተመሊስና ንእሽተይ ክንሪኦ ኢና። ደቅና ንምንታይ እዮም ካብ መንገዲ ሂወት ዝወፅና መበገሲ እዩ መንቀል እዩ እንታይ ዝብል ሓሳባት ርኢና ነርና። ሕጂ ንሪኦ እሱ እዩ መንቀል እዩ እንታይ እንተኢልና ኣብ ጥዑይ መሰረት ዘይተሰረተ ሰብ ካብ ናይ እግዚኣብሔር ነገር ክወፅእ ብቐሊሉ ይኽእል እዩ። ኣብ ማቴዎስ እንታይ እዩ ዝብለና? እቲ ቃለይ ሰሚዑ ዝገብር ቤቱ ኣብ ከውሒ ሰሪቱ ብለና። ንፋስ መፂኡ ውሕዚ መፂኡ ነታ ቤት ኣይደፋኣን ይብለና። ስለዚ እቲ ኣብ ከረን እቲ ኣብ ከውሒ ዝተሰረተ ብትክክል ቃል ኣምላኽ ዝተምሃረ ቆልዓ ካብ ህፃንነቱ ዝዓበየ ብቐሊሉ ክወድቕ ከም ዘይክእል ርኢና ነርና። ዋላ እኳ ብፈተና ተፈቲኑ ከኋላ ገለ ነገራት ተተለማመደ ግን ኣርሒቑ ክኸይድ ኣይክእልን እዩ። ምክንያቱ እቲ መሰረቱ ጥዑይ ስለዝኾነ ኣብ ጥዑይ ስለዝተሰረተ ኣዳምን ሔዋንን ካብ ህልውና እግዚኣብሔር ዝወፅሉ ብሰንኪ ሓጢኣት ምዃኑ ኣብ ዝሓለፈ ክላስና ርኢናዮ ነርና። ሰብ ሓጢኣት ዝገብር ከሎ ካብ ህልውና እግዚኣብሔር እንታይ ከም ዝኸውን ከም ዝርሕቕ ኣብ ዘፍጥረት ምዕራፍ ቃል ኣምላኽ ክነግረና ከሎ ምዕራፍ 2 ካብቲ ሕማቕን ፅቡቕን ተፍልጦም ካብ ኣይትብልዑ ምስ በሎም እግዚኣብሔር ምስ ተዛረቦም ትእዛዝ ምስ ሃቦን ኣዳምን ሔዋን ግን ነቲ ቃሉ ክጥሕስዎ ከለዉ መንፈሳዊ ሞት፣ ስጋዊ ሞት፣ ዘለኣለማዊ ሞት ከም ዝሞቱ ናይ እግዚኣብሔር ህልውና ካብኦም ከም ዝተኣለየ መፅሓፍ ቅዱስና ቃል ኣምላኽ ይነግረና። ስለዚ 3 ነጥብታት ርኢና ነርና። 3 ምክንያታት 3 ክፍተታት እዩ ንደቅና ካብ ናይ እግዚኣብሔር ህልውና ከውፅኦም ዝኽእል። እቲ ሓደ እንታይ ኢልና ርኢና ነርና? ኣብ ዙርያ ወለዲ ዝረኣዩ ክፍተታት ሓጓፍ ኢልና። እቲ ካልኣይ ኣብ ዙርያ ቤተክርስትያን ዝረኣዩ ክፍተታት ናይ ዘመን ክፉእ ናይ መወዳእታ ዘመን ምዃኑ ናይ ዘመን ኣብ ዘለናዮ ዘመን ብዙሕ ክፉእ ነገር ዝግበረሉ ግዜ ስለዝኾነ ኣብ ከምኡ ዓይነት ኩነታት ስለዝዓብዩቶም ቆልዑ በቲ ዘሎ ነገራት ፅለዎ ይኽእሉ እዮም ኢልና 3 ነጥብታት ርኢና ነርና። ተቐዳማይ ከይድና ክንሪኦ ከለና ሶሪ
اوكي ابزوريا ولد زرا كفتات قدامي رينيا نيرنا ابزوريا ولدي حلفنت كازي مرد إلنا እግዚአብሔር አምላክ ውሉድ ክበልና ከሎ نحنا كان أبيومي هيبنا كان اسم كعبيلنا يكونن زهبنا تحلفنت معنا هيبنا سلاز أول الدنتاير كبابي 9% بولد زرق كفتت እግዚአብሔር አምላክ تحلفنت نعوم كم ذهبهم أيفلطون يوم زبرينا خالي حساون ناي هيوت شوتو زي مقمات ببجيزيو ببعمتو ببسومونو ببورحو ببعمتو زقمتو شوتو وي جول يبلو منينا ولدي نقرا من قدوم يمتاي زقبرو لنا ندقوم زمهروم دك 4 عامتكم مسكون 6 عامت مسكون 8 عامت اندابولو ولد انتاي يقبرنيو ميلنا ينيرنا جول شوتو ايقمطو نيرنا معناتو ببعمتو نحرك المهروم تجميرنا اب هيوتهم ببعمتو لوطي كمز مصرينا نيرنا معناتو بيت تمرت خدو خلو رابعي كفل زمهارو كاليو حمشاي كفل زمهارو شادشاي كفلي كومون دابوليوم تاي زخونو እንዳተለወጡ ተሐሳስቦም እንዳተቀየሩ ዝኸዱ ስለዚህ ወለዲኩም ዓይነት ሸቶ አይቆምጡን እዮም ዕላማ የለን ኢልና በወለድ ሪና ነርና አለውን ጥቡቅ ኣብነት ዘይምዃን ህይወትካ ነቶም ደቅካ እንታይ ዘይምግባር ዘይምርአይ ንዓና እንታይ ከም ዝገብሩና ከም ዝርኢና ከነንብብ ክንጽሊ ነቲ ክርስትና ክንነብሮ ከለና ኩሉ እንታይ ገብርዎ እዮም يريوهم كم تأملخ زدليو كم تي إجزابير زدليو خن نبر تجميرنا بهيوتنا يصلوا يوم كم تجزابير زيدليو كم تقال أملخ زيب لنا عينة هيوت كن نبر ويون كن ملالس تجميرنا نتيوتنا ريوم تاكون كل يوم كعنقفو يقول يوم إذا نجرزو بزحات ولدي عينة استوعلنينا زرينا زلوا يمثلنا أني أبكر منهم بزح زيد اللي نجارات نجبر نقولوا نتاي جبروا يوم observe بيجبروهم كباب 75% زمهارو كاب صدرهم يلنا رينيان ينافت تمرتي كنجمر كلنا ترابع حساون عندما جنازيب كازي ممهر أبو ولد زرعي كفتات انتاي عندما ما جنازيبنا عندك رانتين جبرهم منا أي مهرهم منا نوديش شمون تعمد مسانا كوفا بيلنا لك كم تنحنا زرد عنا على الأملا كن مهرهم كان يردوا نفتنمو بدحرو ناي مهكاي ناي مسليچاو بحري كري يجمر نت ناي ديفوشن ساعات كان تخغبرو يخلي كصلኦ يخلي ስለዚህ ኣብ 2 ዓመት ኣብ 4 ዓመት ኣብ 6 ዓመት 8 10 12 እንዳበልና በበዓመቱ እንታይ ክሕዚ ይኽእል ቲ child development በበዓመቱ ኣብ ኣተሓሳስቡ ወደ 5 ዓመት ኮንኮን እንታይ ክሕዘልካ ይኽእል ኣጽኒዕና ንደቅና ብኡ በተዓቅሞም እንታይ ክንገብሮም ኣለና ቃል ኣምላኽ በበዓመቱ በብጊዜው እንታ ክንገብሮም ኣለና ክንምህሮም ኣለና ተዘይ ኮይኑ ከህክዮም ክጅምሪ ኣወለድ ዝረእሱ ሓደገጋ ኣሎ ንቆልዑ እኹል ግዜ ዘይመሃብ ቆልዑት እንታይ ደልዮም ግዜ ይደልዮም ምስኦም ግዜ ከነሕልፍ ከለና ብዙሕ ክንጸልዎም ንኽእል ኢና ብዙሕ ክንምህሮም ንኽእል ኢና ምክንያቱ ኣብ ዘዳግም ኣብ ኩሉ ኣብ ንረኽቦም ኣብ ምዕራፍ 6 ዛረብ ኩሉ ኣብ ኩሉ ኣብ ንረኽቦም ግዜ كنمهرهم كم زلنا إذ نجرنا سلازي كابتي مدراو نجر نقربولهم تناتنا مهلا وتناتنا هلا والنتيوم انتايز قبرو زدليو سلازي بزحات ولدي أبزي أرياز الدخمت علو لازم خنيات يوم قلعو انتايز خونو ناب عملاح زيدو لي نجر دحر علمان داوسو خودو خلو زوزو نهي صانات ناي ممهار عقمات حيت كامرأي أي حزن يومينا نمنتاي نيجونقو ميلنا نحسب لك كم تنعنا منفس أملاخ زغلصلنا نعومن منفس أملاخ كم زغلصلهم أب ماحصن كوينوم منفس قدوس بعل يوحنس كم استملؤ مريم ኤልሳቤጥ ክትሪኣ ምስ ከደት ዮሐንስ ኣብ ማህፀን መንፈስ ኣምላኽ ከም ዝተንገፎ ይነግረና እግዚአብሔር እዩ ነዚ ዘይርአ መንፈሳዊ ዓለም ነቲ ብስጋና በእምሮና ክንበፅሖን ክንድህሶ ዘይክእል ንዓና ከም ዝገለፀልና ንዖሙን ዝገልፀሎም ንሱ እዩ ስለዚ ብትክክል ኢና እንታ ክንገብሮም ዘለና ክንምህሮም ዘለና እቲ ዝገልፅ እግዚአብሔር እዩ ናብ ፍልጠት ሓቂ ዝወስድ ብርሃን ዝህብ ነቲ ፀልመተ እምሮና ናብ ብርሃን ኣምፂኡ ቃሉ ዝገልፀልና ሓሳቡ ዘረድአና ፍቃዱ ዘብርሃልና ዝገልፀልና መንገድታቱን ብሓሳቡን ክንከይድ ዝገብረና እግዚአብሔር ብመንፈሱ ምስ ገለፀልና መጽሓፍ ቅዱስ ከይድና ክንሪኦ ከለና ንብዙሓት ነቦታትና መጽሓፍ ቅዱስ እግዚአብሔር ኣምላኽ እንታይ ዝገብረሎም ነይሩ
ዝግለጸሎም ነይሩ ስቲል እውን ንደቅና እግዚአብሔር ኣምላኽ እንተኽገብሮም ይኽእል እዩ ከምህሮምን ገልጸሎምን ይኽእል እዩ ንሕና ተዘይምሂርናዮም ተዘይረዲእናዮም ጸላኢ በንጻሩ ኣብ ሂወቶም ብርቱዕ ዓይነት ትግሃት ክገብር እዩ ዘይድሊ ነገር ኣእምሮኦም እንዳመልአ ክቆጻጸሮም እዩ ስለዚ ንመሃሮም በብግዚኡ ንመሃሮም እግዚአብሔር ኣምላኽ ንጽሊ ዝተዘርአ ቃል ኣብ ሂወቶም ህያው ኮይኑ መስለጥ ኮይኑ ከዓይ ክልውጦም ካብ ክልተ ዝኣፉ ሴፍ ይበልሕ ይብሎ ንቃል እግዚአብሔር ኣትዩ ክቅይር ዝኽእል ኣተሓሳስባ ክልውጥ ዝኽእል ቃል ስለ ዝኾነ ምስ ተዘርአ ብሂወቶም ፍረ ክፈርውን ክንጽልየሎም ኣለና ስለዚ ክጭነቕዮም ኢልና ተዘይምሂርናዮም ካብተን ዝረኣናየን 5 ዓኑድ እታ መሰረታዊት እንተክንገብራ ኢና ክንስሕታ ኢና እታ መንፈሳዊት ዝበልናያ ብዘሎ ኩሉ ጌርናሎም ኣብቲ መንፈሳዊ እንድሕር ተዘይተዓዊትና ሰብ ዘለዓለ ረቢሑ ነፍሱ እንታጥፈ ወላ ሓንቲ ኣይጠቕሞን ይብለና ቃል እግዚአብሔር ስለዚ በወለድ ዝረአ ክፍተት ዝርኢና ነርና ኣብ ዙርያ ቤተክርስትያን ዝረኣዩ ክፍተታት ናይ ግዜ ሕፅረት ኢልና ነርና ህፃናት ዝህቡኾም ከም ዘይደልዩ ቀሲሎም ክሓቱ ቀስ ጌርካ ከተረድኦም ይደልዮም ነገራት ተብተብ እንዳበሉ እንዳጨናቅካ ከተትሕዞም ከተረድኦም ስለ ዘይደልዩ ግዜ ይደልዮም ናይ ሕፅረት ምድላውን ዝብሪና ቤተክርስትያን ዝረኣዩ ክፍተታት ኣብ ዙርያ መምሃራን ዝረአ ኣብ ዙርያ መምሃራን ኦፍ ኮርስ ኣብ ክልተ እዩ እቲ ክፍተት ኣብቲ ዝምህርን ኣብቲ ዝመሃርን ዘይምድላው እቲ ኣሳይመንት ዝተዋሃበ ተምሃራይ ኣብ ሳንዴይ ስኩል ዝመሃር ነቲ ዝተዋሃቦ ብግቡእ ዘይምስራሕ እቲ መምህር እውን ከምኡ ህፃናት ክምህር ኢሉ ምስ መፀ ከይተዳለወ ክመፅእ ከሎ እዚ ኣብ ተምሃራይን ኣብ መምህርን ዝረአ ኣብ ቤተክርስትያን እውን ዝረአ ክፍተት እዩ ኣብ ዙርያ መምሃራን እውን ዝበሰሉ መምሃራን ኣለውና እንደገና ከዓ ብዕድመ ንኣሽቱ ኮይኖም ከዓ ዝምህሩ መምሃራን ኣለውና ሞር ሪከመንድ ዝግበር እቲ እቶም ዝበሰሉ ክንረክብ ከለና ተረኺብና ብፍላይ ኣብ ሳንዴይ ስኩል ከም ዓይነት መምሃራን ከነምፅእ ፅቡቅ እዩ ተዘይተረኺቡ እውን ነቶም ዘለውና ኣሽቱ ዕድል ሂብና እንታ ክንገብሮም ንኽእል ኢና ከነዕብዮም ንኽእል ኢና ኣብ ዙርያ መምሃሪ ቦታ እቲ ዝመሃሩሉ ቦታ ፅፉፍ ዘይምግባር ሽንቲ ቤቶም እቲ ዝመሃሩሉ ክላስ ኩሉ ዘልዮም ዘበለ ብትክክል ብኣገባብ ዘይመሓዝ ኣብ ቤተክርስትያን ከምኡ ድኽመት ይረአዩ ኣብ ዙርያ ስርዓት ትምህርቲ ኣብ ለን ኣብ ሕን ዘሎ ሓደ ዓይነት ሓሳቢ ነቶም ንኣሽቱ ምስ ዓበይቲ ሓዊስካ መምሃር እሱን ርእሱ ዝኸኣለ ጉድኣት ኣለዎን ሓደ ወዲ 8 ዓመት ምስ ወዲ 14 ዓመት ወይ ከዓ ምስ ወዲ 16 ዓመት ኮፍ ኣቢልካ ተምሃር ማለት ንዑ ፀቕጢ ነቲ ወዲ 16 እውን ፀቕጢ እዩ ስለዚ ኣብ ቤተክርስትያን እዚ ሃጓፋት እዚ ይረአ ኣብ ዙርያ ብዕድመ ከፊልካ መምሃር ከምታ ቀዲመ ዝበልኮ ብዙሕ ግዜ ነቶም ዓበይቱን ነቶም ንኣሽቱን ብሓንሳእ ሓዊስና ኢና ብሓደ ክላስ እንታይ ንገብሮ ንምህሮም እሱን ርእሱ ዝኸኣለ ጉድኣት ኣለዎ ኣብቶም ቆልዑት ትራባይ ሓሳብ ነፃናት ናይ ምምሃር ዓቕሚ ኣንኢስካ ምርኣይ ንኣሽትዮም ኢልካ ምሕሳብ ልክዕ ከምቲ መግቢ ሂብናዮም እቲ መግቢ ኣብ ኣካላቶም ኣትዩ ዝዓዪ ኣብ ዕቤቶም ለውጢ ዘምፅእ ቃል ኣምላኽ እውን በቲ ዓቕሞም ክንቦም ከለና ኣብ ሂወቶም እንታይ ከም ዘምፅእ ለውጢ ከም ዘምፅእ ቆልዓ ከሎ ፀባይ ሰቲ ብድሕሩ ልምልም ዝበለ ነገራት ንቦ ብድሕሩ ዕፅም ዝበለ ነገራት ክበልዕ ይጅምር ስለዚ መንፈሳውነት ከዓ ከምኡ በቢግዚኡ በቢዓመቱ ካብታ ንኣሽቱ ከለዉ ልክዕ ከምቲ ቆልዑት ከለዉ ፀባ ዘልዮም ገና ክርድኦም ከሎ ክሰምዑ ኣብ ዝኽእልሉ ግዜ እውን ቃል ኣምላኽ እንተምሂርናዮም ኣብ ሂወቶም ክዓይን ክሰርሕን ክጅምር እዩ ስለዚ ናይ መምሃር ዓቕሞም ንእሽተይ እዩ ኢልና እንታ ክንገብር የብልናን ክንዕቆም የብልናን ምክንያቱ ኣብ ቤት ትምህርቲ ምስ ከዱ ደቂ 4 ዓመት ቀዳማይ ክፍሊ ካልኣይ ክፍሊ ኢሎም ይጀመሩ ተን መምሃራ እንታይ እየን ዝገብራ በቲ ዓቕሞም በቲ ደረጃኦም እየ እንታይ ዝገብሮም ካልቲቬት ዝገብሮም ዝምህሮኦም እቲ ኣብቲ ዕድመቲ ክሕዝዎ ዝኽእሉ ትምህርቲ እንታይ ዝገብሮም ዝምህሮኦም ተን መምሃራን ስለዚ ዕድመ እንዳወሰኸ ክኸይድ ከሎ ከምኡ ካብ ሓደ ክላስ ናብ ሓደ ክላስ የሳግርኦ ማለት እዩ ኣብታ ዕድሞ እንታ ክገብር ይኽእል እዩ እንተምሂርናዮ ከምቲ በቲ ክርድኦ ዝኽእል ወሪድና በቲ ቋንቁ እንተተዛሪብናዮ ክመሃርን ክሕዝን ይኽእል እዩ
ኣይሕዝን ኢልና ሸለል ክንብል የብልናን ኣብ ሳንዴ ስኩል ኣብ ቤተክርስትያን ዝርአ ሃጓፍ ዝዛረብ ዘለኹ ስለዚ ነቶም ደቂ 4 ዓመት ደቂ 5 ዓመት ዋላ 3 ደቂቃ ትኹን 4 ደቂቃ ትኹን ቀፃሊ እንተኽገብሩለዎም ናብ ቤተክርስትያን ኣብ ዝመፁሉ ግዜ ክመሃሩ ኣለዎም ብወለዱ እውን ከምኡ ክምህርዎም ኣለዎም እቲ ትምህርቲ ኣብ ክርስቶስ ዘተኮረ ዘይምግባር ዛንታ ነጊርናዮም ናይቲ ዛንታ ታሪክ ነጊርና ዛንታ ነጊርናዮም ጥራይ ኮና ክንእለ ዘለና ኣብቲ ታሪክ ክርስቶስ ክንገልፀሎም ኣለና ምክንያቱ መጽሓፍ ቅዱስ ካብ ዘፍጥረት ጀሚሩ ክሳብ ራእይ ዮሃንስ ብዛዕባ እግዚአብሔር እዩ ዝዛረብ ጌታ ኢየሱስ ክርስቶስ ንፈሪሳውያን ከምኡ ኢሉ ነዘን ፅሑፋት ትመራምርዎን ኣለኹም ናባይ ክትመፁ ኣይደልዩን ኢኹም ኢሉ ክዛረቦም ከሎ ንሳተን ከዓ ብዛዕባ እየን ዝዛረባ ኢሉ ክምልሰሎም ከሎ ኣብ ዮሃንስ ምዕራፍ 5 ንሪኦ መጽሓፍ ቅዱስ ዝነግረና ኣብ ኤቭሪ ኮርነር ኣብ ኤቭሪ መጽሓፍ ንክርስቶስ እንታይ ከም ንገብሮ ከም ንረኽቦ እዩ ዝነግረና ስለዚ ኩሉ ፅሑፋት ብዛዕባ ክርስቶስ እዩ ዝዛረብ ንኣብነት ብዛዕባ ኣብርሃም ተምፂና ንኢሳቅ ክስውኦ ከሎ ኢልና ርኢና ነርና ኣብ መወዳእታ ሂስ ታሪክ ተዛሪብና ጥራይ ዘይኮንና ክንብል ዘለና እግዚኣብሔር ኣምላኽ ንክርስቶስ ከመይ ገይሩ ክልእኾ ተስፋ ከም ዝሃበ ኣብ ብሉይ ኪዳን ኢሳቅ ንመን ከም ዝውክል እቲ 3 መዓልቲ ዝኸድዎ ዝብል ብዛዕባ ሞትን ትንሳኤን ምዃኑ ፅቡቅ ጌርና እንተክንገብረሎም ኣለና ንክርስቶስ ከነርእዮም ኣለና ምክንያቱ እቲ ኣብ መንጎ ሰብን ኣምላኽን ኮይኑ ዝዓረቕ ማእከላይ ሜድያተር ክርስቶስ ከም ዝኾነ እሱ እቲ መንገዲ እሱ እቲ ሓቂ እሱ እቲ ህይወት ምስኡ ከነራኽቦም ኢና ክንፅዕር ዘለና ንዕኡ ክፈልጥዎ ተማሂሮም ፈሊጦሞ ከም ናይ ግሊ መድሓኒኦም ገይሮም ተቐቢሎም ክውስኑ ናብኡ ኢና እንተክንገብሮም ዘለና ከነጠምቶም ብዛዕባኡ ክንምህሮም ዘለና ኢልና ርኢና እቲ ናይ ዘመን ክፋእ ምውሳኽ ኢና ነርና ኣብ በዓል ስኮትላንድ ነቶም ቆልዑት ብዛዕባ ግብረ ሰዶማውነት ክምህርዎም ተን መምሃራኖም መፅአን ከዓ ብዛዕባ ዝነገር ኣስተምህሮ ክህቦ ነቶም ቆልዑት ክምህሮም ዘድሊ ዘበለ ሕቶታት እውን ቅርብ ኢለን ነቲ ሕቶ ሰሚዐን ከረድኦም ዝብር ኢና ስለዚ ደቂ 7 ደቂ 8 14 ኩሉ ብዛዕባ ፆታ ብዛዕባ ግብረ ሰዶም ኩሉ ክመሃሩ ከም ዘለዎም ኣብ ስኮትላንድ እንታይ ከም ዝኾነ ከም ዝወፀት ዘመን ክፉእ ምዃኑ በዚ ምክንያት እውን ካብ ንእስነቶም ጀሚሮም ነዚ ነገር ስለ ዝርእይዎ ክፍኣት እውን እንዳወሰኸ ይኸይድ ስለ ዘሎ በዚ ምክንያት እውን ካብ ህይወት ኣምላኽ ክወፁ ካብ ህይወት ኣምላኽ ክርሕቑ ይኽእሉ እዮም ኢልና ርኢና ነርና ዝሓለፈ መፍትሒኡ እንታይ ኢልና ርኢና ነርና መፍትሒኡ ናብ ምንታይ ንመለስ ኢና ናብ ቃሉ እስራኤላውያን ክብድሉ ከሎ ሓጢኣት ክገብሩ ከሎ ናብ ምንታይ እዮም ዝምለሱ ናብ ቃሉ ደቅና እንታይ ግበርዎም ኢልና ኣሎ ኣብ ምቕማጦም ኣብ ምትሶም ኣብ ምኻዶም መሃርዎም ኢልና ኣሎ ኣብ ዘዳግም ኣብ ዝረኸብናዮ ዕድል ደቅና ቃል ኣምላኽ ክንምህሮም ኣለና ስለዚ ኣብ መሳፍንቲ እንታይ ዝብለና እቶም ህዝቢ ምስ በደሉ ካብ እግዚኣብሔር ኣምላኽ ምስ ረሓቑ እግዚኣብሔር ንካልኦት ኣማልኽቲ ይሕሊፉ ይህቦም ከም ዝነበረ ምስ ተነስሑ ምስ ተመለሱ ናብ ቃሉ ምስ መፁ ግን እግዚኣብሔር ኣምላኽ ከዓ ጃጅስ መሳፍንቲ እንዳተንስአ የዕርፎም ከም ዝነበረ ኣብ መሳፍንቲ ኣብ ቃል ኣምላኽ ርኢና ነርና ስለዚ ናብ ቃሉ ክንምለስ ኣለና ሓላፍነት ንምንታይ ንወለዲ ተዋሂቡ ተይልና እግዚኣብሔር ኣምላኽ ሓላፍነት ንወለዲ ዝሃቦም ምክንያት ዝበዝሕ ግዜ ምስኦም ስለ ዘሕልፉ ብቐረባ ክምህርዎም ስለ ዝኽእሉ ዝብል ነጥብታት ሓደ 7 ዝኾኑ ነጥብታት ርኢና ነርና ሕጂ ኩሉ ክንሪኦ ኣይንክእልን ኢና ካበይ ንጀምር ንዝብል ሓላፍነት ካብ ዕድመ 2 ክሳብ ዕድመ 12 ንስድራ ቤት ከም ዝተዋህበ ካብ ዕድመ 13 ክሳብ ዕድመ 16 እውን ንቤተ ክርስቲያን ከም ዝተዋህበ ስለዚ ናይ ሓላፍነትና እቲ ወሰን ዶብ ፈላሊና ክንርኢ ኣለና ወለዲ ሓላፍነት ተዋሂብና ኣሎ ክሳብ 12 ፅቡቅ ጌርና ከነዕብዮም ኣለና ካብ 13 ንንዮ ግን እቲ ንዓና ምስምዖም ይቕንስ እዩ ኢልና ርኢና ነርና ሞር ብዕሩኽቶም እዮም እንታይ ዝኾኑ ዝፅለው ስለዚ ኣብ ቤተ ክርስቲያን ነቲ ቲኔጀር ነቲ ሳንዴ ነቲ ንዖም ዝምህሩ ኣዳሊና እንታይ ክንገብሮም ከም ዘለና ክንምህሮም ከም ዘለና ናይ ሓላፍነት ወሰን ናይ ቤተ ክርስቲያን ሓላፍነት ወሰን ዝብል ርኢና ነርና ስለዚ ንወለድን ቤተ ክርስቲያንን እንታይ ተዋሂቡ እቲ ሓላፍነት ተዋሂቡ
ترى ولدي زبرينا نيرنا حلافنتهم مفلات لك كمتي موانئا مس سبيتو እግዚአብሔር አምላኽ ንሲምሶም ንሳምሶም ከዕብዮ ሓላፍነት ምስሃቦም ሓላፍነቶም ዝተዋፁ ልክዕ ከምቲ ዮሴፍን ማርያምን ንጎይታ ኢየሱስ ክርስቶስ ዕብዮ ምስተባሃሉ ሓላፍነቶም ዝፈለጡ እግዚአብሔር ዝሃቦም ሓላፍነት ተረዲኦም ከምቲ እግዚአብሔር ዝደልዮም ገይሮም ዘዕበይዎ ስለዚ ሓላፍነትና ክንፈልጥ ኣለና ናይ ወለድ ኸይና ክሪኦ ከለና ኣብ ቤተ ክርስቲያን ሰንበት ጥራዮም ዝመፁ ምስ ስድሮኦም ግን 6 መዓልቲ ግዜ ከም ዘሕልፉ ስለዚ እግዚአብሔር አምላኽ ካብ ቤተ ክርስቲያን ንላዕሊ ወለዲ ንደቆም ሞር ጥቡቅ ገይሮም ክምህርዎምን ብዛዕባ ናይ እግዚአብሔር መንገዲ ቃል አምላኽ ክገልፅሎምን ከረድእዎምን ዝኽእሉ ወለዲ ምዃኖም ኣብ ዝሓለፈ ርኢናዮ ሰለስተ ሓሳባት ርኢና ነርና ናይ ወለዲ ናይ ባዕለቶም መንፈሳዊ ህይወት ምዕባይ ጳውሎስ ንጢሞቴዎስ ከም ዘለካ ተዓቢ ከም ዘለካ ይፈለጥ ከም ዝበሎ ስለዚ ወለዲ ንባዕሎም ኣብቲ መንፈሳዊ ህይወቶም በብዓመቱ እንታይ ክገብሩ ኣለዎም ከዓብዩ ኣለዎም እግዚአብሔር አምላኽ ኩሉ ግዜ እንታይ ይደልየና ክንዓቢ ክንልወጥ ክንፈሪ ይደልየና ኣብ መስቀል ኣብ ክንዳና ወዱ ዘውዓሎ ምስ ደሓና ብነፃ ኢና ዝድሒና ብፀጋ ኢና ድሒና ግን ቃሉ እንዳንበብና ኣብ ፀጉ እንዳተወከልና መንፈሱ እንዳተመላእና ካብ ርክሰት ዓለም ርእስና እንዳኣለና ምስ ኣሕዋት እንዳሓበርና እንታይ ክንከውን ይደልየና እግዚአብሔር ክንዓብን ክንልወጥን ይደልየና እዩ ስለዚ ነፍሲ ወከፍ ወላዲ ክውስኽ ኣለዎ ቃሉ ምፅናዕ ልክዕ ከምቲ ጳውሎስ ንጢሞቴዎስ ዝበሎ ካብ ንእስነትካ ኣትሒዝካ ነዘን ቃል እንታይ ጌርካያን ኢኻ ሰሚዕካያን ኢኻ ዘለበማኻ ኢሉ ነጊርዎ ኣሎ ኣብቲ ናይ መወዳእታ ጳውሎስ ንጢሞቴዎስ ክሳናበቶ ከሎ ስለዚ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ተዳልዩ ፍጹም እንትኾንስ መንፈስ ኣምላኽ ዝነፈሶ ፅሕፍታ ክገብር ኣለዎ ኢሎ ከንብባሉ ንምእራም ንተግሳፅ ፅድቂ ንምእዳብ ከም ዝጠቅም መንፈስ ኣምላኽ ኣለዎ መሰንበብካዮ ዘን ዝነግረኩም ዘለኹ ቃል መንፈሴን ህይወቴን ቃል ኣምላኽ ህያው መስለጥ እዩ ምስ በላዕ መሰንበብናዮ መሰፅናዕናዮ ተሓሳስባና ቅይር ዝኽእል ኣረዳድኣና ቅይር ዝኽእል ካብቲ ዝነበርናሉ ዝዓበናሉ ኣብ ልምምዳት ይኹን ኣምላኽ ዘይደልዩ ነገራት ኣውፅዩ ካልእ ሰብ ክገብር ዝኽእል ንነፍስና ክልውጥ ዝኽእል ኣረዳድኣና ክልውጥ ኣተሓሳስባና ክቅይር ዝኽእል እዩ ስለዚ ቃሉ ከነፅናዕ ኣለና ወለዲ እንደገና ቃሉ ምጥናዕካ እንታይ ጥቕሚ ኣለዎ ኢልና ውሉድና ክሓቱና ከለዉ ብዝግባእ ክንምልስ ኣለና ዘይንፈልጦ ነገር እውን ኣፅኒዕ ክመፅእ ኢልና እንታይ ክንገብሮም ኣለና ክንነግሮም ኣለና ሓቲቶምና እንድሕር ክንምልሰሎም ተዘይክኢልና ክልተ ፀገማት ከም ዘለዎ ተዘራሪብና ነርና ከም ዘይንፈልጥ ተፈሊጦምና ርእሱ ዝኸኣለ ሽግር ኣለዎ እንድሕር ከም ዘይንፈልጥ እንተፈሊጦም ኣብ ካልኦት ሰባት ዘይከውን ትምህርታት ክምህርዎም ይኽእሉ እዮም ካልእ ርድኢት ሰሚዖም እውን መፂኦም ንዓና እንታይ ክገብሩና ኣይክእሉን እዮም ክሓቱና ኣይክእሉን እዮም ምክንያቱ ሓቲተዮ ነቦይ ወይ ነደይ ብትክክል ከረዳእንን ክምልሰለይ ኣይክእልን እዩ ዝብል ርድኢት ከማዕብሉ የብሎምን ስለዚ ቃሉ ዘይምፅናዕ ቃሉ ዘይምምጋብ ቃሉ ዘይምፍላጥ ኢኪብ ዘይምዃን ዘይምዕጣቕ ኣብ ኤፌሶን ኣፅዋር ኣምላኽ ልበሱ ኢልና ኣሎ ናይ መንፈስ ሴፍ ቃል ሓዙ ኢልና ኣሎ ቃል ኣምላኽ ዘይምምላእ ቃል ኣምላኽ ዘይምልዋጥ ቃል ኣምላኽ ዘይምፍላጥ ደቅና ክሓቱና ከለዉ ክንምልሰሎም ስለዘይንክእል እንተኒዕቆምና ናብ ብዙሕ ዘየድሊ ነገራት ክኸዱ ስለዝኽእሉ ቃል ክንምገብ ከነንብብ ኣለና እንደገና ብሂወትና ከዓ ልክዕ ከምቲ ዘንበብና ብሂወትና ከዓ ኤክሰርሳይዝ ክንለማመዶ ኣለና ነታ ዘንበብና ከዓ ብሂወትና ኣፕላይ ክንገብር ኣለና ክንነብሮ ኣለና ብፀሎት ንትጋህ ኩሉ ግዜ ብፀሎት ክንተግህ ኣለና ኩሉ ግዜ ክንፅልየሎም ኣለና ከምቲ ኢዮብ ንደቁ ፅልየሎም ዝነበረ ብእምነት ምዕባይ ብዘይ እምነት ንኣምላኽ ከነስምሮ ስለዘይንክእል እምነት ብምስማዕካ ብቃል ክርስቶስ ይብለና ቃል ብመጠን ዝሰማዕናዮ እምነት ንእግዚአብሔር እንዳኣመናዮ እንዳፈለጥናዮ ኣብ እንዳተወከልና ንመን ነምልኽ ከም ዘለና እንዳፈለጥና ክንከይና በዓል ሲድራቅ ሚሳቅ ኣብድኔጎ ንኣምላኽ ፈልጥዎ ከም ዝነበረ እዩ ኣብ ዳንኤል ምዕራፍ 4 ዝነግረና ንዓኻን ንኣማልኽትካ እንታይ ንገብርኒ ኢና ኣይንሰግድኒ ኢና ዋላ እኳ ናብ ዝሓወ ተደረበኻና እግዚኣብሔር ኣምላኽና ግን እንታይ ይኽእል እዩ ከውፃና ይኽእል እዩ ተዘይደልዩ ከዓ ፀገም የብሉን ኢሎም
معرخ ندي أب أملاخ زلهم أمنتن نأملاخهم كم يجرون يفلطوهم زنبورنينا كابتك قال نمهار سلازم بأمنت كنعبي علنا حبرات مقبار حوات بحنسا كنورو سناي صبو مهانو قال أملاخ ينقرنا قال ولدي أبت ناي ستادي بايبل زقبر يخون أب كالي نقرات بيت كرسيان أبتدالو نقرات حبرات ما ينقبرنينا أب حبرات يجزابير أملاخ انتاي زقبرنا زعبينان زلوت أنان ينار إنيانيرنا عندنا وانجيل من مسكار مسوم كوينا مستقنا من مسكار كالنا ولا دي حلافنة النار إنيانيرنا من إزازكم معروفهم زلو تزاز مزت حسو كم يجرنا بفقر خنا ردهم كم زلنا حسابهم كن ردع كم زلنا أبوء نبوء كدانو كامتشو عبا حفتاي النار إنيانيرنا كل جزء تحسب له استزنبرت كل جزء ينقدانيرو ثاني شيء حفتاون نبوء كتحقو سيلا كدان وسيلة حتيبة أبتي سلك مستط حتى كيول ولد كامل شاك مستبلاش وأبوه كم زهرما بدحر أبي وتا بزح مقدأتي كم زمت الله زابير أملاخ أبوي مستبالت نأبو مسلك ساعة زبالاشوا كم زخانة الإنيانير نامز حلفة سلازم يقولوا حساب مردع جلجي كخبر كله نمنتايم جيرومو سلام تايم جيرومو إلنا سن كنبل كنسمع علنا قولوا كيف لا تزاز تاي كم زجبرو كتحسو وني يقولوا يوم تمازعتون رينيانير ناس توسن النقطات بحرق عن بزيد القالات حريقنا زيد القالات كانوا كم زي بلنا وناتو قال مسوصه حدغنيا مخانو قد كم زقل رينيانير ناس توسنه كباب 10 زخونو نقطات وتزحلف رينيانير ما ناس لزرعنا يحلف زبرو زلو ترى بيت كريستيان ابلينا بزحنا زلنا ترى ناي بيت كريستيان ناي حلافنت عدوبان ناي سرح بصحيتان تحت قبر الله بيت كريستيان فليا كتسرح اللوا ناي ابناي قلع منفساوي هنص زوريا قوليهم كاب زرع شجرات قدامين قدن امون قولد بيت كريستيان زولو ناي حلافنت وسن ناي سرح بصحيت بتخكل زي مفلات قداي كم تقدم زبلكو ولدي حلافنت نعوم كم زهبهم بفلاي كاب كلت عام جميل كسع قدم 10 تخفزلو ولدي حلافنتهم يفلطون بيت كريستيانون قومو نهصانات كتمهر هصانات كتعبي እግዚአብሔር አምላክ حلافنت كم زهبا بزح بيت كريستيان تي children department تناي هصانات department بزح غزي بشللتነት كرأ خلينا نريو ابزلو بيت كريستيان زغلغلو زنبرو ኤርትራውያን ኮይኖም ኣብ ናይ ኣብ ኢትዮጵያ ተወሊዶም ዝዓበዩ ኣብ ምስ ኣብ ናይ ኢትዮጵያን ቤተ ክርስቲያን በሓንሳ ዝሓብሩ ዝነበሩ ኣው ከዕልሉ ካኸሎ ክምስክሩ ከሎ እንታይ ኢሎም እዮም ዝምስክሩ ቆልዑት ኮለና በቃ ንመጽእ ትእከብ ተጻይትካ ትኸይድ ህፃናት ኮለና ብዙሕ ብዛዕባ ቃል እግዚአብሔር ኣብ ቤተ ክርስቲያን ተማሂርና ኣይንፈልጥኒና ኢሎም ይምስክሩ ነይሮም ኣብዚ ናይ ወለዲ ከምዚ ብግሩፕ ዲስካሽን ክንገብር ኮለና ማለት እዩ ስለዚ ቤተ ክርስቲያን ነዚ ነገር እዚ ሸለል ክትብሎ የብላን ካብ ዕድመ 4 ጀሚሮም በብናቶም ሩም ዝመሃሩሉ ቤትን ትመሳት ማቴሪያልን ተቀረብ እንደገና መምሃራን ከተዳሉ ኣለዋ እግዚአብሔር አምላክ ንህፃናት ክትምህር ምስ ወለዱ ኮይና ቤተክርስቲያን ሓላፍነት ይብዋይ ስለዚ ቤተክርስቲያን ሓላፍነታ ክትዋጻ ኣለዋ እዞም ቆልዑ እዚኦም ሓደ ሰብ መንፈሳውነት ከይተማሃረ ብዛዕባ እግዚአብሔር ከይተማሃረ እንታይ ክኸውን ይኽእል እዩ ንዘለዓለም እዩ ክጠፍእ ስለዚ እግዚአብሔር አምላክ ቆልዑት ክበና ከሎ ጽባሕ ወለዶ ምዃኖም እንዳሓሰብና ክንምህሮም ናብ ሓቂ እንታይ ክንገብሮም ኣለና ክንመርሖም ኣለና ስለዚ ቤተክርስቲያን ነዚ ነገር እንታይ ክትገብረሉ ኣለዋ ክትተግሃሉን ክትዓየሉን ኣለዋ بكل بباجت يكون بممهران يكون بنبرت يكون نز نجارزي مسولد خوينا إيدن قانتن خوينا مسولد انت هتكبر على بيت كريستيان كتعي اللوا قدام النت كتبوز اللوا ايوي مهنياتو نحنا تزي ميرنا صلاقي بخالق نجر علم بخالق نجر انت هتكبر لنا كتمهر لنا
بتخكل كابتا 4 عامت بتخكل نمهرنا يوم تخيلنا እግዚአብሔር አምላኽ እሙን እዩ ነቲ ዝፃዓርናዮ እንታይ ዝገብር ኣምላኽ ኣይኮነን ከንቱ ዝገብር ኣምላኽ ኣይኮነን ፍረ ፃዓርና ፍረ ድኻምና ኣምላኽ እንታይ ይገብረና እዩ ይህበና እዩ እንተዘይ ምሂርናዮምን እንተዘይ ኣሊናዮምን ቃል ኣምላኽ በብሰሙኑ እንተ መምሃራ እንዳምፀና እንተዘይ ምሂርናዮም ከዓ ከምኡ ካብ ህይወት ኣምላኽ ክርሕቆዮም ብኡ ገይሮምን ክጠፍኡ እዮም ስለዚ ቤተክርስትያን ነዚ ዕዮ እንታይ ክትገብሮ የብላን شلل كتبلو يبلان ገለገለ ነጥብታት ክንሪና ካብ ልደት ክሳብ 12 ከም ዝዓዲመ ዝበልኮ ቀዳማይ ሓላፍነት ናይ መኒ ናይ ወለዲ እዩ ካብ 13 ክሳብ 19 ዘለውን ሓላፍነት ናይ መኒ ከም ዝዓዲመ ክብሎ ፀናሕኩም ናይ ቤተክርስትያን ስለዚ ወለድን ቤተክርስትያንን ሓላፍነትና ክንፈልጥ ኣለና ኣብ ገለገለ ቤተክርስትያን እንታይ ትሪኢኻ ኣብ ቤተክርስትያን ነቲ ናይ ትምህርቲ ሰንበት ተረዲእዎም ከዓይሉን ክተጉሉን ትርኢ ነቶም ቆልዑት ክምህርዎም ትርኢ ኩሉ ዝንብሎ ዘለና ቀረባት ክገብሩ ትርኢኻ ኣብ ገለገለ ቤተክርስትያናት ኣብ ብዙሓት እውን ትርኢኻ ኣብ ወለዲ እውን ክፍተት ይርከብ ወለዲ እውን እንታይ እዩ ትናቶም ሓላፍነት ካብ 4 ዓመት ጀሚሮም ክምህርዎም እንዳተገብኦም ከሎ ሰሙን ሙሉ ኣብ ገዛ ፅኒሖም ሰንበት ሒዞሞም ይመፁ ብኸምኡ እንታይ ክትገብሮም ኣይትክእልኒ ቤተክርስትያን ክትለውጦም ኣይትክእልኒ ከምኡን ኣብ ካልእ ቦታታት ወለዲ ፅቡቅ እንደቆም ይምህሩ ኣብ ቤተክርስትያን እውን ናይ ህፃናት ዲፓርትመንቱን ብሸለልትነት ክትሓዝ ከሎ ኢና ንሪኦ ስለዚ ባላንስ ክንገብሮ ኣለና እግዚአብሔር ኣምላኽ ንወለድን ንቤተክርስትያንን እዩ ሓላፍነት ይቡ ስለዚ ወለድን ቤተክርስትያንን ኢድን ጓንቱን ኮይና ክንዓይለና ኣብ ወለዲ ዝርአ ሕጂ ኣብ ቤተክርስትያን መሰምፅዎም እንታይ ከም ዘልዮም ከማን ነቲ ቤተክርስትያን እንታይ ይገብሩን እዮም ኣይሕግዙን እዮም ኣይሓቱን እዮም ቤተክርስትያን ወላ ሓንቲ ኢንካም ይብላን በቲ ብሞባን ብዕሽርን ዝርከብ እዩ እቲ ኩሉ ሲስተም ኣብ ቤተክርስትያን ዝግበርን ዝስራሕን ስለዚ ኣብ ገለገለ ቀረብ ቤተክርስትያን እውን ይውሕዳ እዩ ወለዲ እውን በዚ ነገር እዚ ቀረብ እንዳበልና ምስቶም መምሃራን ይኹን ምስቶም ኣገልገልቲ ይኹን ብፀሎት ይኹን ብምኽሪ ይኹን ብንዋት ይኹን ብገንዘብ ይኹን እንታይ ክንገብሮም ኣለና ክንድግፎም ኣለና ስለዚ ክልቴና ተሰማሚዕና እንተዘይዓይና ኣብ ገዛ ሰብኣይን ሰበይት እንተሰማሚዕና ደቅና እንተዘይምሂርና ናብ ቤተክርስትያን ነፅውን ቤተክርስትያን እንተዘይምሂራ ስድራ ቤት ምስ ቤተክርስትያን ተዋሂዱ እንተዘይሰሪሑ ፍረ ዘለዎ ዕዮ ኣይ ክኸውን እዩ ስለዚ ብክልቴና ወገን ጉድለት ክርአ የብሉን ሓላፍነትና እንታይ ክንገብር ኣለና ክንዋፃእ ኣለና ንወለዲ እንታይ ምግባር ናይ ቤተክርስትያን ሓላፍነት እውን ተኻልእ ሓሳብ ንወለዲ እንታይ ክትገብር ኣለዋ ከተዕጥቕ ኣለዋ ከምቲ ቅድሚ ሕጂ ዝበልኩኹም ኣብ ቤተክርስትያን ሕጂ ኣብዚ እንመሃሮ ዘለና ንሕና ንሰርሓሉ ኣለና ቀዳም ኣብ ከክልተ ሰሙን ሓንቲ ሰሙን ይመፁ ሓንቲ ሰሙን ዕርፉ ሓንቲ ቀዳም መፁ ካልአይቲ ቀዳም ዕርፉ ተሳልሰይቲ ቀዳም ከምኡ እንዳበልና ኣብ ወርሒ 2 ግዜ ወለዲ እንታይ ንገብሮም ኣለና ንምህሮም ኣለና ስለዚ ከነዕጥቆም ኣለና ገሊኣቶም ወለዲ ብጣዕሚ ቅንኣት ኣለዎም ብጣዕሚ ድሌት ኣለዎም ደቆም ከመይ ገይሮም ክዕብዩ በቃ ንኣምላኽ ክፈልጥሎም ንኣምላኽ ፈሊጦም ክዓብዩ ብፍርሃት ኣምላኽ ክዓብዩ ብጣዕሚ ቅንኣት ኣለዎም ብዙሓት ወለዲ ግን ከመይ ገይሮም ክዕብይዎም ከም ዘለዎም ኣይፈልጡን እዮም ስለዚ ቤተክርስትያን እዚ ሓላፍነታ እዩ ንወለዲ እንታይ ክትገብር ኣለዋ ክትምህር ኣለዋ ቆልዓት ተዓባብያን ከምኡ ናይ ሜሬጅ ካውንስሊንግ ብዛዕባ ናይ ሓዳር ብዛዕባ ገንዘብ ኣጠቃቅማ ፋይናንስ ብኣገባብ ኩሉ ነገራት ትዝሃበና እግዚአብሔር ከመይ ክንጥቀመሉ ከም ዘለና እግዚአብሔር እንታይ ሓላፍነት ይብልና ኣሎ ሓላፍነትና ፈሊጥና ሓላፍነትና ክንዋፃእ ቤተክርስትያን ነዚ ነገር እንታይ ክትከውን ኣለዋ ክትሰርሓሉን ክትምህረሉን ኣለዋ ንወለዲ እንታይ ክትገብር ኣለዋ ከተዕጥቕ ኣለዋ ብኩሉ ነገር እኪብ ክትገብሮም ኣለዋ ወለዲ ንውሉዶም ብዝግባእ ኩነታት መንገዲ ህይወት ክመርሖም ንክኽእሉ መፅሓፍ ቅዱስ ምምሃር ደቆም ከመይ ገይሮም ክዕብዩ ከም ዘለዎም እንደገና ቃል ኣምላኽ ከዓ ጥቡቅ ገይሮም እንታይ ክትገብር ኣለዋ ቤተክርስትያን ክትምህር ኣለዋ ከምቲ ቅድሚ ሕጂ ቀዲመ ዝሓለፈ ቅድሚ 2 ሰሙን ዝተዛረብኮ ኣብዚ ንሕና ዘለናዮ ከም ባይብል ስኩል ኣሎ እሱ ሕጂ ውፅኢታዊ ፓስተር ከምቲ ቅድሚ ሕጂ ዝበልኮ ፓስተር ምሕረት ኣብዩ ኣብዚ ጀሚሮ ከይዱ በብዓመቱ እንታይ ንገብር ኢና ነቶም ወለዲ ንምህር ኢና መፅሓፍ ቅዱስ
نتوم ولدي كيف تجيرناهم أوريد نساتهم كمستلوتو مستعدقوا ندقهم تحجبرناهم كمهورناهم سلاز توم قلعت سنبت كن رحبهم كلنا ببزح نجارات تماهيرهم على الأملاح بصلات تصبوا غير ترديهم تحجبرهم نبيت أملاح كما تيوم ولدن ولدهم بتكل ولدهم ممهار زخلوا لنا السرارة حسلتي ممهار كلات معبال سلاز كما يجيرهم أمهارهم يعبين دقهم كما يجيرهم ممهرون كله أمراوي يكون منفساوي يكون سلا بكله زنجرزي بيتكرسان تحت جبر الله هم زنجبرو زلنا كتمهر علوا ولد كما يجيرهم ولدهم بسنا مقبار كوسكيسهم كعبيهم كم زلهم ممكارن ممهارن مكتتالن أكازا عن بل أتعاليا ببع عمتو أكلاتهم أبتي أب أكلاتهم زلو هرمون يغيرينا أبزح حلفة تنكيفنا ينيرنا أب عدمو نجارات كأر كله كما يجرهم دوقهم approach جبرهم كما يجرهم قربون كما يجرهم قريبهم يحجزوهم كوسكيسهم كما يجرهم عبيهم زنجرزي نولد دغت مهرزلوا بيت كريستيانيا ولد نولدهم أب زمهرو لجزء زقات ممسقات بدوتات كما يجرهم أستواصو قبرو خمس خلو ممهر challenge خقاتهم كلهم عملت أساس 14 كبس خلو بحراتهم يقاير نسو زمت ناي بحر لوطونالو ولد نز ነገር ዝተዘይፈሊጦም ኣብቲ ገዛ እንታይ ይፍጠሪ ኮንፍሊክት ይፍጠሪ ምስ ደቆም ስለዚ ከም ዝኹነታት ከመይ ገይሮም ንደቆም ከዓልይዎም ከም ዘለዎም ከመይ ገይሮም ክመርሕዎም ከም ዘለዎም ከመይ ገይሮም ክመኽርዎም ከም ዘለዎም ቤተክርስትያን እንታይ ክትገብሮም ዘለዋን ወለዲ ክትምህሮምን ከተዕጥቆምን ዘለዋ نتمرت سنبت كبو أتوكرو مع بيت كريستيان كم تقدمه دقاقي مزولو زنبوركو بيت كريستيان نساندي سكول نتمرت سنبت أتوكرو اختبولو خمزلو شلل كتبلو كم زي بلا زيابير أملاخ حلافنت هيبواي حلافنت أنت تقبر اللوا كتواصع اللوا هسانات نابكفلوم كأتو خلو ممهران ببسمهم الناس أو عنكو عبد حن متأخهم بمبال مزقبولهم ممهر مچو زغانا ركب كفطر لهم يخليهم حدا زي كم زي حنت كينايت مزيا بزعبانا يقولوا تاع مهارة كتنقرنا خلا اتي نابت باس زسقولهم نتم قلعت ناب بيت مرت خدو خلو بمولهم بسماتهم እንዳጸውዐ حق እንዳገበረ ዝقبلهم ኢላ ስለዚህ በጣም የምነት ድራይቨር እንታይ ዝገብርዎ ነይሮም ኢላ ትነግረና ነይራ ዝፈትዎ ነይሮም ስለዚህ ብስሞም ክንጽውዖም ኮለና كم استقدسنا لهم نقدس لهم كم زلنا كوينو سلا زردهم صبغ زخانة انتاي كفترو اليوم ركب مستممهر مستنايتم نابت ممهر نابت تمهارين كفتر يغيريو زمهارو له كفلي بيستخ على متى سفيح اقول برهان ناير زور زلون صريتو زحلون كون يقبو نابنت نابيت أملاخ زمت سب أبستفعل عليه كلاس زلو زمتي قليو بزل على كلاس هالو قليو ما كلاي كلاس هالو قليو أب تحتوي كلاس هالو سلازم نخلاتهم بزتعم جيرنا نتجزان تحنقبرو لنا كندالو لنا كله نقمتي كوف زبلولو نمهاريهم تي تشيرت تيبلهم مجارجهم يكون تي جزاتي حبري على خاخيو دك 4 عامات تخوينهم دوكري ارت غيرنا حجي اب نحنا نتقملو زلنا حجي تناتهم تشنت بيت التايل عسا زلو استفعلالي حبرتا زلو تشقا استفعلالي حبري بينت تغيرلو كلاساتهم كوم اتزمهارلو ببت عدمهم كتدالولهم صبوي ስለዚህ ጽሩይ ተኾይኑ ሞር ደሲሉهم كتصنحلو يقول يوم نت بوتا أبتو بوتا سوري سلاز بيت كريستيان بز نجار زين تحت جبر الله كتجه الله كتعي الله زمهارو لك في الاستفعال على قصات مصحف قدساو سلطات استلطفلون كون يقبو different colors نعملت زي كارتونس حجي من دام دقنا زفتو تيلنا بتناتهم بسايكولوجي تصنيعيه سايكولوجي مازنيا بتناتو بت سوم صوت وكرات كلرات እና ገበሬም ታይ ዝገብሮ ዘዳሉ
داتشام تون قولعو تريهم انتاي زي قبروه زي تسقبون زي منوون سلازي نحنا ها ابتناتهم ليفلينا كنورز لنا انتاي الرأي حجي انتاي اليوم نورمال جزء يسرح لهم زبحالو قالات الله እዚ ልክዕ ኣይኮነን ነቲ ናቶም ዕድመን እንታ ክንገብሮን ክእልኒና ክንሰጉሮን ክእልኒና ደቂ 5-6 ኮይኖም በቲ ዝርድኦም ቋንቋ ወሪድና ኢና መልእኽትና ከነመሓላልፍ ዘለና ስለዚ ክልክዕ ከምቲ ንዓና እግዚኣብሔር ኣምላኽ ወዱ ልኢኹ ሰብ ገይሩ ብሰብ ገይሩ ኮሚኒኬት ዝገበረና ብዝርዳእና ንሕና እውን ናብቲ ናቶም ሌቨል ወሪድና ከምቲ ሳቶም ዝደልይዎ ናኡ ወሪድና ኢና እንታ ክንገብር ዘለና ከነረድኦምን ክንምህሮም ዘለና ስለዚ ብኸም ኢና ትሩሞም እንታ ክንገብሮ ዘለና ዶኮሬት ክንገብሮ ዘለና በብዕድምኡ ምክንያቱ ሕብርታት ስእልታት ተልይዎ ክጥቀምሉ ከለዉ ባህ ስለ ዝብሎም ደስ ስለ ዝብሎም እቲ ዝመሃርዎ ቃል ዝዝምርዎ መዝሙሩን ዝመሃርዎ ታሪክን ንክርስቶስ ዘመልክት ከም ዝኸውን ምግባር ከምቲ ኣቐዲመ ዝተዛረብኮ ንኣብነት ብዛዕባ ዮሴፍ ታሪክ ምሂርናዮም ዮሴፍ ምስ ክርስቶስ ኮምፔር እንዳገበርና ክንምህሮም ኣለና ሂስትሪ ዛንታዊ ታሪክ ኣይኮነን ክንምህሮም ዘለና ተናትና ኣልቲሜት ጎል ክርስቶስ ክፈልጥዎ ሓጢኣተኛታት ምዃኖም ተረዲእዎም መድሓኒኦም ምዃኑ ፈሊጦም ብፀጋ ብእምነት ከም ዝድሓን በሪህሎም መፂኦም ኣብ ትሕቲ እግሩ እንታገብርዎ ክሰግድሉን ክግዝእዎን ክስዕብዎን ክኽተልዎን ኢና እንታ ክንገብሮም ዘለና ክንምህሮም ዘለና ስለዚ ክርስቶስ እቲ ማእከላይ ኩሉ ንምህሮ ዘበለ ንዑ ኢንተርፕሬት እናገበርና ክንምህረሎም ኣለና ዝመሃርዎ ቃል ንዕድሚኦም ኣብ ግምት ዘእትዎ ክኸውን ይግብኦ ከምቲ ዝሓለፈ ዝረኣናዮ ኣብ መምሃራን ክፍተት ይረአዩ ንወዲ 8 ዓመት ናይ ወዲ 16 ዓመት ትምህርቲ ትምህሮ ወዲ 16 ዓመት ናይ ዓቢ ኣዳልት ናይ ወዲ 40-50 ዓመት ርዲኢት ትምህሮ ከምኡ ይኮነን ክኸውን ዘለዎ በብተዓቕሞም በብትዝርዶም በብዕድሞም ኢና እንታ ክንገብር ዘለና እቶም ሳንዴይ ስኩል ንምህር ክንምህሮም ዘለና ካልእ እውን ዝመሃርዎ ቃል ብስርዓት ትምህርቲ ዝተደገፈ ክኸውን ይግብኦ ነቶም ህፃናት ንኽሓቱ ምትስብባዕ ንሕቶታት እውን ግቡእ መፅሓፍ ቅዱሳዊ መልሲ ምሃብ ዳትስ ዋይ ሕጂ እቶም ኣብ ሳንዴይ ስኩል ዘለዉ መምሃራን ኣይ ከምዚ ኣነ ሪከመንድ ይገብር ብፍላይ በቲ ነቲ ቻይልድ ዲቨሎፕመንት ኣፅኒዖም ናይ ቆልዑ ኣመሃራ ፅቡቅ ገይሮም ኢኪብ ዝኾኑ ቅንኣት ዘለዎም በቃ ዚል ዘለዎም ቆልዑት ክጠፍኡ የብሎምን ቃል ኣምላኽ ክመሃሩ ኣለዎም ዝብሉ ብቅንኣት ብርዲት ብፍልጠት ዝተዳለዉ ክኾኑ ይምረፅ ከምኡ እንተዘይኮይኑ ፅቡቅ ኣይክመፅን እዩ ስለዚ ብከምኡ ዝተዳለዉ ክኾኑ ከለዉ ፅቡቅ እዩ ንምንታይ ትምድላዎ እንተኢልና እቶም ቆልዑት ሕቶ ክሓቱ ከለዉ ብግቡእ ክምለሰሎም ኣሎ ኣብ ገለገለ ክላሳት ምስ ሓተቱ ስቕበሉ ይበሃል ከምኡ ክኸውን የብሉ ነቲ ዝሓተትዎ ሕቶ ብግቡእ ክምለሰሎም ኣሎ እቲ ኤክስፕሌን ኣገባብራና ዕድሞም ኣብ ግምት ከነእትዎ ኣለና ከምቲ ኣቐዲመ ክብሎ ዝፀናሕኩ ንኣብነት ንወዲ 8 ዓመት መንፈሳውነት እንታይ በብዕድሙ ከመይ ትምህሮም ስለ ንሪኦ ፀገም የብሉን ንወዲ 8 ዓመት ብዛዕባ ናይ የሱስ ክርስቶስ ኣብ መስቀል ደሙ ኣብ መስቀል ምልውዋጥ እዩ ተገይሩ ክሪስቶሎጂ እንዳልካ ዘየድሊ ዓይነት ቃላት ክርድኦ ዘይክእል ትምህርትታት ምምሃር ልክዕ ኣይኮነን በቲ ዝርድኦ እንታ ክንገብር ኣለና ሓቲትና በታ ትርድኦ ከዓ ክንምልሰሉ ኣለና ስቕበል ኢልና ግን ክንዓፅዎ የብልናን ግቡእ መልሲ ክንህብ ኣለና እንተዘይፈሊጥና እውን ከምቲ ኣቐዲምና ዝተምሃርናዮ ቅድሚ ሕጂ ሓቲተ ክመፅእ የልና ሓቲትና መፂና ግቡእ ኣፅኒዕና ግቡእ መልሲ ክንህቦም ኣለና ኣብ ገለገለ ክላሳት ሕጂ ከምኡ ስለ ዝብሉ በቃ ክስቶ መምሃራን ክምልሱለይ ኣይከኣሉን ሓቲተ ንወለዱ እውን ከምኡ ሪፖርት ይህቡ ስለዚ እቶም መምሃራን ተዓጢቕና ተዳሊና ነዚ ዕዮ ዝሸለል ከይበልና እንታ ክንገብሮም ኣለና ክንምህሮም ኣለና ትውልዲ ኢና ንሰርሕ ዘለና እዞም ንሪኦም ዘለና ፅባሕ ንጎዞም ህፃናት መራሕቲ ሃገር ዝኾኑ ንሳቶም እዮም ካብኣታቶም መራሕቲ ቤተክርስትያን ዝወፁ ንሳቶም እዮም ካብኦም ብዙሓት ንምድርና ንቤተክርስትያን ፈውሲ ንቤተክርስትያን እውን ዝጠቕሙ ትውልዲ ዝትንስኡ
ንሳቶም እዮም ስለዚ ሸለል ክንብል የብልና ኣርሒቕና ብሕጂ 20-30 ዓመት እንዳረኣና እንታ ክንገብሮም ኣለና ከነዕብዮም ኣለና ዓብይ ራእይ እንዳረኣና ፅባሕ እዚኦም ከም ዝኾኑ እዮም ነዚ ተባላሽዩ ዘሎ ነገራት ዘዕርዩ እዚኣቶም እዮም እንዳበልና ክንተግሃሉ ክንዓየሉን ክንሰርሓሉን ኣለና ህፃናት ምፅዳፍን ዋዕዋዕን ስለ ዘይደልዩ ብልስልስ ዝበለ ብዝተረጋግአ ኩነታት ንክንምህሮም መምሃራኖም እንታይ ምግባር ምስልጣን ዘየድሊ ፀርፊ ቆዮቃ ከምኡ ዓይነት ባክግራውንድ ስለ ዝመፃና ኩሉ ነገርና ሻውት በቃ ዓዊና ንብል ቆዮቃ እዩ ገለ ነገር ከይተረድኦም ኣበላሾም ብማህረምቲ እዩ ቀስ ጌርና ዋላ ከንረድኦም እውን ኣይንክእልና ስለዚ ኣብ ቤተክርስትያን ክምህሩና ንደልዮም መምሃራን በዚ ነገር እዚ እንታይ ክንገብሮም ኣለና ከመይ ገይሮም ንቆልዑት ይምህሩ ከመይ ገይሮም ይቀርብዎም ቤተክርስትያን እንታይ ክትገብር ኣለዋ ክትዓየሉ ኣለዋ ነቶም ዝምህሩ ከተዕጥቕ ኣለዋ ስለዚ ተቐሱን ኣንቢቦም እንታይ ክገብሩ ከም ዘለዎም ናብ ቤቶም ሒዞም ክኸዱ ሜዲቴት በብግዚኡ ብዙሕ ግዜ እንታይ ንገብሮም ኢና ኣምፂና ተቐስፅኒዖም መፅኦም ይብልዎ ከምኡውን ንቓል ኣምላኽ ሜዲቴት ክገብርዎ ዝሕግዞም ሓደ መንገዲ ንኮተቴ ምምሃር ንቲን ኤጅ ኣብዚ ዕድመ እዚ እንታይ ኢልና ርኢናዮም ነርና ቅድሚ ሕጂ ሞር ንካልእ ሰብ ስለ ዝሰምዑ ብፍላይ ፅቡቕ በዚ ነገር ዘፅንዑ ሰባት ኣብ ቤተክርስትያን ተረኺብና ቅንዓት ዘለዎም ፎርስ ኣብዚ ዕድመ እዚ ብዙሕ ስለ ዘሸግሩካ ጥንቃቐ የድልዮም እዩ ኩሉ ነገር ዝፈልጡ ኮይኑ ይስሞም ኦፍኮርስ ነናእሽቱ ኣብ ዝተፈላለየ ኤና ነናእሽቱ ፍልጠት ኣለዎም ዲፕ ዝኾነ ፍልጠት የብሎም ግን ንርእሶም ከም ፈላጣት ገይሮም ስለ ዝቆፅርዋን ዝሓስብዋን ኣብዚ ናይዞም ቲኔጅ ካብ 2015 ጀሚረ ኣገልጊለ ኣለኹ ኣብኡ ትዕዘቦን ትሪኦን ንሱ እዩ ስለዚ ከምዘይ ትፈልጥ ተፈሊጦምኻ ኮሚኒቲ ኣነ ፈልጥ እየ ዝብል ነገራት ኣለዎም ብዙሕ ውግእ ኣለዎም ኣብዚ ዕድመ እዚ እውን ፀላኢ ብብዙሕ ነገር እዩ ካብ ቤት ኣምላኽ ከውፅኦም ዝደሊ ብምራኸቡ ዝሃን እውን ብዙሕ ኣዲክት ዝኾኑሉ ዘለዉ ሞር ግዜኦምን ሰዓቶምን ብኡ ዝብላዓሉ ዘሎ ግዜ ኣብቲ ካብቲ ኣነ ኣብቲ ኣገልግሎት ዝረኣኽቦ ስለዚ ነዚኦም ክሕግዞም ዝኽእል ፅቡቕ ርዲእ ዘለዎ ኣብቲ ነቲ ናቶም ዕድመ ፅቡቕ ገይሩ ተረዲዩ ከመይ ገይሩ ይምህሮምን ከመይ ገይሩ ይሕዞምን ከምኡ ዓይነት መምሃራን ኣዳሊና ከነምፅእ ኣለና ምክንያቱ ኣብዚ ዕድመ እዚ እንድሕር ነቲ መምህር ከም ዘይፈልጥ ተፈሊጦም እንድሕር ሓቲቶም ተዘይተመሊሱሎም ነቲ መምህር ተኒዕቆሞ ብዙሕ ስለ ዘይመሃሩ ቤተክርስትያን ነዚኦም መምሃራን ከተዳሉ ኮላ ብኩሉ ነገር ዝበሰሉ ረኺባ ንክምህሮም ክትገብር ኣለዋ ቆልዑ ካብ ልደት ጀሚርካ ክሳብ 12 ዝመልኡ ከምቲ ዝበልናዮ ኣብ ወለዲኦም ብድሕሩ ካብ 13 እውን ኣብ ቤተክርስትያን እዮም ስለዚ ቆልዑ ዝቐርብዎም ዝሰምዖም ዝቕበልዎም ዝኽተልዎም ብዕረኽቶም እምበር ንዕረኽቶም እዮም ዝኽተሉ ብዚ ዕድመ ዝርኢ ኢልና ርኢና ንወለዶም ብዘይምዃኖም ካብ ወለዶም ብዘይምዃኖም ካብ ወለዶም ንክመሃሩ ዘለዎም ድሌት እንታይ ይኸውን ኢልና ርኢና ነርና ይቕንስን ይንክን ስለዚ ብኩሉ ብፍላይ ኣብቲ ናቶም ለቨል ወሪዱ በቃ ፅቡቅ ገይሮም ተተቐቢሎሞ ነቲ ናቶም ዕድመ ተረዲዩ እንድሕር ኣብ ክቐርቦምን ክምህሮምን ተጀሚሩ እሳቶም ተተቐቢሎሞ ብዙሕ ነገር ክፀልዎም ይኽእል እዩ ትመምህር ኣብ ቤተክርስትያን ዝምህሮም ማለት እዩ ስለዚ ብኩሉ ነገር ከም ተቐዲመ ዝበልኮ ዝተዳለወ ኮይኑ ውፅኢታዊ ይኸውን ሞር ብዕረኽቶም እንታይ ስለ ዝኾነ ኢልና ኣብዚ ስለ ዝፅለው ነቲ መምህሮም ተፈትዮሞ እንድሕር ተተቐቢሎሞ ብዙሕ ክፀልወልና ስለ ዝኽእል ብዙሕ ክምህረልና ስለ ዝኽእል ቤተክርስትያን ኣብዚ ዕድመ እዚ ክጥንቀቐሉ ኣለዋ ክተግሃሉ ኣለዋ ምክንያቱ ኣብዚ ዕድመ እዚኣ እንድሕር ፅቡቅ ጌርና ተዘይምሂርናዮም ኣብ ኣገልግሎት ተዘይእቲናዮም ኣብ ኣገልግሎት ተዘይሳቲፍናዮም ካብ ቤት ኣምላኽ ክወፁና ስለ ዝኽእሉ ቆልዑ ኣብ ናይ ኮተቴ እዋን ክመሃርዎ ዝግብኦም ከይረኸብዎ ንከይተርፉ ብርቱዕ ጥንቃቐ ምግባር ዝተፈላለየ ስልትታት ምጥቃም የድሊ እዩ በዚ መሰረት ኮተቴ ምስ ዓረኽቶም ኣብ ዝተፈላለየ ናይ ኣገልግሎት ጨንፈር ብምምዳብ ናብ ተግባራዊ ዝኾነ
ምንቅስቃስ ምእታው ብክልተ ምክንያት እንጥቃ ክንሪኦ ንኽእል ኢና ስለዚ እንታይ ኣድቫንቴጅ ኣለዎ ናብ ኣገልግሎት ከኣትዉ ተጀሚሮም ፅቡቅ ጌርና ተምሂርና ናብ ኣገልግሎት ተኣትዮም ኣባና ኣለዉ ሕጂ ከምኡ ንሪኦ ሳንዴይ ስኩል ናይ ቲኔጅ ክላስ ተማሂሮም ዘገልግሉ ኣለዉ ሕጂ ልክዕ ተማሂሮም ፅቡቅ ነቲ ክርስትና ተረዲእዎም ይስዕቦ ኣለዉ እንደገና ኣብ ኣገልግሎት ምስ ኣተዉ ከዓ ኣብቲ ኣገልግሎት ከዓ በታ ዝሃብናዮም ሓላፍነት ከዓ ብዙሕ ነገር እንታይ ይገብሩና ኣለዉ ይሕግዙና ኣለዉ ስለዚ ቤተክርስትያን ኣብዚ ነገር እዚ ጥንቃቐ ክትገብር ኣለዋ ክትዓየሉን ክትሰርሓሉን እውን ኣለዋ ኮተተይ ምስ ዓርኽቶም ነዊሕ ግዜ ክሕልፉ ስለ ዝደልዩ ምስኦም ኣብ ሓደ ኣገልግሎት ምስ ዝምደቡ ኣዝዮም ሕጉሳት ይኾኑ ስለዚ በብናቶም ኤጅ ንኣብነት ኣብ ሚድያ እንተኮይኑ ቶም ቲን ኤጅ ሓደ ዝኣልዮም ጌርካ ብሓንሳእ ክትገብሮም ከለካ ብዙሕ ደስ ይብሎም ብፍላይ ካብኦም ክርስትና ዝተረድኦም ፅቡቅ ጌሮም ነቲ ህይወት ተረዲእዎም ዝነብርዎ ተልዮም ነቶም ካልእ እንታይ ክገብሩልና ክእሉ እዮም ክፀልውልና ይኽእሉ እዮም ኮተተይ ኣብ ስነ ሓሳብ ንላዕሊ ብተግባር ምሃር ስለ ዝመርፁ ዝወሃቦም ተግባራዊ ኣገልግሎት እናተሓጎሱ ክዓይዎ ይኽእሉ እዮም ኣገልግሎት ክንቦም ከለና ባይዘ እዚ ኢፌክቲቭ እዩ ኣነ ስለዝራ ቢዚኦም በቃ ብጣዕሚ እዮም ሞር ናብ ቸርች ክመፁ ጅምሩ ሓላፍነት ንኾኑ ክዓዩ ይጅምሩ ሞር ኣብኡ ክትሓዙ ይጅምሩ ስለዚ ቤተክርስትያን ነዚ ነገር እዚ ደጋጊመ ዝዛረበኮ ዘለኹ ኣልዩ ክትሰርሓሉን ክትዓይየሉን ኣለዋ ንዓዩ ሓላፍነት ተዋሂቡ ካብ 13 እንዮ ቤተክርስትያን እያ እንታይ ትገብሮ ትምህሮምን ትልውጦምን ተቐይሮም እንደገና መንገዲ ተትሕዞምን ካልእ እውን ንምስትምሃር ውፅኢታዊ ፍረ ዘለዎ ምግባር ፅቡቅ ርክብ ምፍጣር ምስ ደቅና ፅቡቅ ሪሌሽንሽፕ እንታይ ክንገብር ኣለና ከነማዕብል ኣለና ግዜ ክንቦም ኣለና ከምቲ ዝበልናዮ ክንሰምዖም ኣለና ሓሳቦም ክንሰማዕ ኣለና ሓሳቦም ሰሚዕና እውን ነቲ ሓሳቦም እንታይ ክንገብር ኣለና ከነረድእ ኣለና ፅቡቅ ሪሌሽንሽፕ እንትመሲ ምስኦም ክንፈጥር ኣለና ንሕና ኢና ምስኦም ግዜ እንዳሕለፍና ሒዝናዮም እንዳወፃና ዝተፈላለዩ ኣክቲቪቲስ እንዳገበርና ጥዑይ ዝኾነ ዕርክነት ክንምስርት ንኽእል ኢና ክሳዕ ዝገበርዎ ነገር ቀፃሊ ክዛረቡና ክሓብኡ ዘጋጠሞም ክነግሩና ክሳዕ ዝኽእሉ ዕርክነት ክንምስርት ኣለና ምስ ደቅና ዕርክነት ወይ ምሕዝነት ተዘይብልና ፅቡቅ ኣይመፅን እዩ ዝተጋገዩ ጋገዩ ቅርበት ስለ ዘይብሎም ምሳና እንታይ ክገብሩና ኣይክእሉን እዮም ክነግሩና ኣይክእሉን እዮም ገሊኦም ህፃናት ቲኔጅ እንታይ ኮኑ እዮም ምስ ፋሚሊ ፅቡቅ ዕርክነት ስለ ዘይፀንሑ ዕርክቶም ዘየድሊ ዘይኣምላኻዊ ነገር ከላማምድዎም ከለዉ ዋላ እኳ ጌጋ ምዃኑ እንዳተረድኦም ክገብርዎ ከለዉ ከይዶም ንወለዶም ክነግርዎም ኣይክእሉን እዮም ወይ ዝቁጥዕዎም እንተኮይኖም ወይ እውን ርሕቀት ተፀኒሕዎም ምቅርራብ ስለ ዘይፀንሐ ብዙሕ ነገራት ከካፍልዎም ኣይክእሉን እዮም ከምኡ እንተዘይኮይኑ ተዘይጌርና ከዓ ብዕርክቶም ክፅለው እዮም ናብ ዘይፅቡቅ ነገራት እውን ክውሰዱ እዮም ብዕርክቶም ስለዚ ፅቡቅ ርክብ ክንፈጥር ኣለና ብፍቅሪ ምቕራብ ብፍቅሪ ብርህራሄ ዝተመልአ ህይወት ከነሪኦም ኣለና ኩሉ ንገብረሎም ነገራት ብፍቅሪ ክኾኑ ኣለዎ ብፍቅሪ ተቐሪብናዮም ንሳቶም እውን ክቐርቡናን ክፅጉዑናን ክኣምኑናን ክጅምሩ እዮም ፅቡቅ ገይሮም ካብ እነፍቅሮም ብቃላትና ከም እነፍቅሮም ብቃላትና ንገሮም እዚ ከም ሕብረተሰብ ከንዕርዮ ዘለና ዋላ ሓዳር መፂና እቲ ቃላት ስለ ዘይተላማመንዮ ከምዚ ምዝራብ ብኣፍና ከምዚ ውድቀት ኮይኑ ይስማዓና ወይ እውን ከምዚ በቲ ባህሊ ዘይፅቡቅ ኮይኑ ዝስማዓና ከም ነፍቅሮም ክንነግሮም ኣለና መብዛሕትና ኣብ ናይ ሓበሻ ሕብረተሰብ ዝዓበና ብወለድና ሲ ፈትወካ የፍቅረካ ዝብል ቃላት ሲ ውሑድ ኢና ሰሚዕና ክንከውን ንኽእል ምክንያቱ ኣይተለመደን ስለዚዞም ዘለና ነዚ ነገራት እዚ ከነማዕብሉ ኣለና ቃል ሓይሊ ኣለዎ ከም ንፈትዎም ከም ነፍቅሮም ተነጊርናዮም ኣብ ውሽጦም ዝፍጠር ነገር ኣሎ ሰብ ንዓና ከምኡ ክብለና ከሎ ማዕረ ክንደይ ደስ ከም ዝብለና ከምኡ ንዖም ብከምኡ ክንኣልዮም ከለና ብዙሕ ሰናይ ነገር ብዙሕ ፅቡቅ ነገር ኣብ ሂወቶም ከም ዝፈጥር ፅቡቅ ከም ዝኸውን ኢና እንሪኦ ስለዚ ከም ነፍቅሮም ብቃላትና ክንነግሮም ኣለና ዝርከብሉ ወቅታዊ ኩነታት ምርዳእ እቲ ናቶም ሙድ
ንኣብነት ኣብ ትምህርቲ ውዒሉ ደኺሙ ተልዩ ብጣዕሚ ደኺሙ ተሪእና እንድሕር ሓደ ነገር ክንዛረቦ ተደሊና ደኺሙ ተሪእና ክንገድፎ እዩ ዘለና እቲ ሙድ ኩነታት ክንርኢ ፅቡቅ እዩ ልክዕ ከምቲ ንሕና ደኺምና ዘረባ ንፀልኣሉ ንሳቶም እውን ከምኡ ዘረባ ይፀልዮም ኣብ ምንታይ ሙድ ከም ዘለዉ ክንፈልጥ ኣለና ማእስ ክንምዕዶም ከም ዘለና ማእስ ክንመክሮም ከም ዘለና ክንፈልጥ ኣለና ስምዒታቶም ምሕላው ንቃል ምኽባር ነቲ ንብሎ እንታይ ክንገብሮ ኣለና ክንሕልዎ ኣለና ነቲ ዝተዛረብናዮ ፕሮሚስ እንተዘይሓልዩናዮ ፅቡቅ ኣይመፅን ኣይከኣምኑናን እዮም ፅባሕ ንጎ ዝኾነ ነገር ክገብረልካ ኢልናዮም ኣይከኣምኑናን እዮም ስለዚ ነቲ ንብሎ ክንፍፅሞ ኣለና ፅቡቅ ኣብነት ምዃን እዚኣ ደጋጊምና ንመሃራ ዘለና ኢና ነቲ ክርስትና ከም ንነብሮ ክነርእዮም ኣለና ኣብነት ክንከውን ኣለና ንሕና ተዘይነቢርናዮ ነቲ ሂወት ብፍላይ ኣብቲ ናይ ቲኔጅ ዕድመ ዝበፅሕሉ ግዜ ናይ ነግፈረቅ እምነቶም ናይ ምፍታን ዕድመ ስለ ዝኾነ እንታይ ክኾኑ ይኽእሉ እዮም ነቲ ሂወትና ምስ ረኣይዎ ሂወትና ምስ ተወስኾም ካብቲ ዘለዎ እምነት ክርሕቑ ይኽእሉ እዮም ካብ ኣምላኽ እውን ክርሕቑ ይኽእሉ እዮም ስለዚ ኣብነታውያን ክንከውን ኣለና ልክዕ ጳውሎስ ከምቲ ንጢሞቴዎስ ዝበሎ ኣብነታዊ ኩን ኣብቲ ማሕበር ብቃል ብንፅህና ብፍቕሪ ብኩሉ እንታይ ክውን ኢልዎ ኣብቲ ማሕበር ኣርኣያ ኩን ነቶም ተገልግሎ ምእመን ብሂወትካ እዮም ኢሉ ከም ዝመኸሮ ንሕና እውን ንደቅና በዓልቲ ቤትና ንደቅና ኣርኣያ ክንከውን ኣለና ብዛዕባ እቲ ሂወት ምስ ተሓተቱ ኣቦይ ይነብሩ እዩ ኣደይ ትነብሩ እያ ኢሎም ክምስክሩ እንደገና ነቲ ሂወትና እንታይ ክገብሩ በቃ መንፈሳዊ ክቐንኡ ከም ኣቦይ ክኸውን እየ ዝደሊ ሓደ በቀዳማይ ሓደ ፅሑፍ የንብብ ነይረ ብጣዕሚ ይገርመኒ ነይሩ ኣቦ ኣገልጋሊ እዩ ነይሩ ኣብቲ ናይ ኣቦኡ ቀብሪ ዝተዛረቦ እዩ ትወዱ ኣብ ፅሑፍ ረኺበዮ ስለዚ ነቲ ክርስትና ኣቦ ብጣዕሚ እዩ ዝነብሮ ነይሩ በቃ ጥቡቅ ገይሩ እዩ ነቲ ሂወት ነቢሩ ኣብቲ ገዛ ርእይዎም ከይዱ ስለዚ ምስ ሞተ ኣብቲ ናይ ቀብሪ ስነ ስርዓት እቲ ወዱ ብዛዕባ ኣቦኡ ክዛረብ ከሎ ኣብቲ ፅሑፍ ምስ ረኣኹ ኣይ ዋዝ ሰርፕራይዝድ ነዚ ሓሳብ ምስ ረኣኹ ማለት እዩ እንታይ ኢሉ ገሊፅዎ ነብኡ ከምቲ ስኻ ንክርስትና ዝነበርካ ከምቲ ንኣምላኽ ተፍቅሮ ዝነበርካ ከምቲ ሓቂ ትፈቱ ዝነበርካ ከምቲ ንኩሉ ሰብ ተፍቅር ንኩሉ ሰብ ትድግፍ ንኩሉ ሰብ ተኣሊ ዝነበርካ ንኩሉ ሰብ እንዳኣለኻ እውን ንዓና ግዜ ትበና ከም ዝነበርካ ብዙሕ ዲፋይን ክገብሮ ከሎ እግዚኣብሔር ኣምላኽ መወዳእታ ታይሉ ኮንኩሉ ገይሮ እግዚኣብሔር ኣምላኽ ይርዳእኒ ከምቲ ስኻ ነቢርካዮ ዝኸድካ ሂወት ነቢረ ክኸይዱ ኢሉ ኣብቲ ናይ ቀብሪ ስነ ስርዓት ብዛዕባ ኣቦ ከም ዝመስከረ ኣብቲ ፅሑፍ ርእዮ እንደናይ ወሳ ሰርፕራይዝ ገርመኒ ነይሩ በቃ ማዕረ ክንደይ ነቲ ሂወት ኣርእዎ እቲ ውሉዱስ ከም ኣቦኡ ዓይነት ናብራ ክነብር ክሳዕ ዝምነ ኮይኑ ስለዚ ደይነው ትፈልጥዎ እዮም ከመይ ንነብር ከም ዘለና ይርእይዎ እዮም እቲ ሂወትና ስለዚ ብሂወትና ክዕንቀፉ ይኽእሉ እዮም ብሂወትና ተማሪኾም እውን ነቲ ብእምንነት ዘገልገልናዮ ጎይታ ክኽተልዎ ይኽእሉ እዮም ስለዚ ኣብነታውያን ክንኮኖም ኣለና ከነንብብ ክንፅሊ ክንፀውም ነቲ ቃል ኣብ ሂወትና ክንነብሮ ንሰባት ከነፍቅር ኣምላኽ ክንፈርህ ካብ ዘየድሊ ሕሜት እግዚኣብሔር ዘይፈትዎ ዓመፃ ካልእ ነገራት ኣምላኽ ዘይፈትዎ ካብ ከምኡ ሂወት ርሒቕና ክንመላለስ ተሪኦምና ናብ ምድሓን ክመፁ እውን ግዜ ኣይክወስደሎም እዩ ከምቲ ቅድሚ ሕጂ ኢለ ዝተዛረብኮ ነቦኣን ነዲኣን ነቲ ክርስትና ክነብርዎ ምስ ረኣያቶም ኣብነታውያን ኮይኖም መሰርኣይዋ ናብ ምድሓን ክትመፅእ ግዜ ከምዘይ ወሰደላ ባዕላ ከም ዝመስከረት ቅድሚ ሕጂ ኣብቲ ክላስ ኣብ ዝሓለፈ ክላሳት ክምህር ከለና ተንኪፈ ነይረ ስለዚ ፅቡቅ ኣብነት ናይ ምዃን ዘይነብሮ ክነብሮ ኣይንዛረቦም ኣብ ቤተክርስትያን እንዳገልገልና ከለና ሩዱ እዙ ነቲ ሂወት እንድሕር ዘይነብሮ ተኮይና እቶም ነገልግሎም ምእመና ክክተሉና ኣይክእሉን እዮም እስኻ ዳ ከምዚ እንዲኻ ትገብር ንባዕልኻ ኢሎም በቲ ነርእዮም ሂወት ክዕንቀፉ ይኽእሉ እዮም ስለዚ ኣብነታውያን ክንከውን ኣለና ከምቲ ኣነ ንክርስቶስ ዝመሰልኮ ንዓይ ምሰሉ ኢሉ ጳውሎስ ተቢዑ ንሰብ ቆሮንቶስ ተዛረቦ ንሕና እውን ብሂወትና ንደቅና ከነርእዮም ኣለና ዘረባ ጥራይ ኣይኮነን
كابت قالنا نعلس مور قبرنا هيوتنا انت زارب صبو يبل انا معناته هيوتنا نبيرنا شعوب وحد قالات كنزارب كلنا زانهم كفيتهم كسمعنا يم እንደገና ክቅበሉና እዮም ማለት እዩ ስለዚ ክንሕልን ኣለና ከም እዝራን ቃል ኣምላኽ ከምብቦ ኣፅኒዕዎ ብድሕሪኡ ክነብሮ ክምህሮ ዝወሰነ ንሕና እውን ከምኡ ፕሪንስፕል ኣብ ሂወትና ከነተኣታቱ ክንለማመድ ፅቡቅ እዩ ናይ እግዚኣብሔር ፍቅሪ ምርኣይ እግዚኣብሔር መንፈስ እዩ ናይ እግዚኣብሔር ካራክተር بعل لوهات عقل امنت قال از كل بحر زي تناي እግዚአብሔር ፍቅሪ ትምሕረት ድንጋጸ ካብ ንርእስኻ ምንባርና ሓውኻ ዝብል ነገር ናይ እግዚአብሔር ትናይ እግዚአብሔር ኣጋፕ ጥቅም ዘይብሉ ፍቅሪ ኣብዩ እንታ ክንገብሮም ኣለና ከነርእዮም ኣለና actually እንድሕር ናይ እግዚአብሔር ፍቅሪ ተርእይናዮም ንኣምላኽ እንታ ክገብሮ ክእሉ እዮም ኣምላኽ ፍቅሪ ኢልና ነቲ ናይ እግዚአብሔር ፍቅሪ ኣባይታ ከነርእዮም ከለና ከምኡን እግዚአብሔር ክቅበልዎ ይኽእሉ እዮም ብፍላይ ኣብ 3-4 ዓመት እንታይ ባህር ኣለዎም እቲ መምህር ናይ ሳንዴይ ስኩል ዝምህሮም ኣብቲ ዓመት እያ ፈቃር ተኮይኑ ነቶም ቆልዑት ትሪት ዝገብሮም ዝኣልዮም ተኮይኑ ዝሰምዖም ተኮይኑ ዝሓልየሎም ተኮይኑ ንእግዚአብሔር ከምኡ እዮም ዝስእልዎ ኣብታ 3-4 ዕድመ ዘላ ስለዚ እግዚአብሔር መን ይመስል ኢልካ ተሓቲትካ ንኽስቶ መምህረ ይመስል ይብሉ ማለት እዩ ስለዚ ናይ እግዚአብሔር ፍቅሪ ከነርእዮም ኣለና መቁሽሽታይ ዘይምግባር ዘይምሃብ ጉቦ ኣክቹዋሊ ዘይኮነ ግን ተኽሎም ድኽእሉ እዮም ገለ ነገር ግቦር ኢልናዮም ነታ ገንዘብ እንዳርኣዮም ነቲ ስራሕ ክሰርሕዎ ስለዚ ኣብ ከምኡ እንታ ክንገብር ኣለና ክንጥንቀቕ ኣለና ዓይነት ተባባዓዮም ኣይኮነን ግን ከምኡ ተለሚዶም ከዓ ርእሱ ዝኸኣለ ዘይፅቡቕ ነገር ኣለዎ ስለዚ ናይ ምምሃር ዓቕሚ ምዕባይ ንቃሉ ብዝግባእ ምርዳእ ወለዲ ከምቲ ደጋጊምና ንብሎ ክንውስኽ ክንዓቢ ኣለና ቃል ኣምላኽ ከነፅንዖ ኣለና ፅቡቅ ጌርና መን እዩ ፅሒፎ ናብ መን ተፃሒፉ ዝፀሓፋይ ክፅሕፍ ከሎ ኣበይ ነይሩ እቶም ነቲ ደብዳቤ ዝቕበልዎ ሰባት መን እዮም ኣብ ምንታይ ኩነታት ነይሮም ነቲ ቃል ብዝግባእ ክንርድኦ ኣለና ንሕና ምክንያቱ ክንምህሮም እንተኮይንና ንሕና በቲ ዝተረዳእና ኢና ንዖም እንታይ ንገብሮ نمهرم جغرافي كله نتقال أملاك بخلو كنطنعو صبغي مسحاتوتنا نتقال بزقبع تردينا لنا بزقبع كعا كان محلال فلوم نخلينا متشو عقاد عم متقع of course نعلنا كلنا دا تمسحنا هنكون نخل نتي ناي ديفوشن غزي طراي كنا كنصب زلنا اب any opportunity ኣብ any ኣጋጣሚ opportunity እንታ ክንገብር ኣለና ክንጥቀመሉ ኣለና ንኣብነት ሒዝና ወፂና ናብ ሓደ ቦታ ሾፒንግ ክንገብር ኣው እንዳዓለልና ከለና ዝኾነ ነገር ክሓቱና ከሎ ብኣብነት ጌርና ምምሃር ነታ opportunity ምጥቃም ከምኡን መግቢ እንዳበላዕና ከለና ኣርእስቲ ክለዓል ከሎ ነቲ ተላዒሉ ዘሎ ኣርእስቲ ምጥቃም ኩሉ ግዜ remember ክንርስዖ ዘይብልና ግን እንታይ ዕድሞም ኣብ ግምት እንዳኣተና ሓደ ግዜ ሓቲቶምና ኢልና ከነረድኦም ክንብል نوبه نوستومينا كسع زهكيو مالتي كوم خوني يقول تي حساباتنا طريفنا انتاينا خنبل دلينا بتي درجه بتعاوم ملختنا انت خنقبر علينا كنا محلالف علينا سلاز opportunity كنتقام علينا لا صراحنا يكون لا تنقاساسنا يكون لا غزانا يكون مسو لا بندا تمغبنا يكون ام منقد وك اندا غبرنا يكون بيت تمرت اندا صحنا يكون كبيت تمرت اندا ملسنا يكون ابزو كله اغاطاميتات كنتقام علنا نتناي ديفوشن غزي ساعات راي كونان كنتقام زلنا نت ملختي مسرات مدغغام صبو غيرنا نحد حساب انت خنغبرلهم علنا كندغملهم علنا دغاغيم كامنغار رايو حج ات دغاغيم كامنغار قالام لخ مور بزصنعنا يزردانا حنسا انبيبنا حلفنا يردانا تطنقنا دغاغيمنا مديتيت كنغبرو لنا كنصنعو لنا كندغاغمو لنا ጽቡቅ ጌሩ እንታይ ዝገብረና ዝርዳና ሓደ ምዕራፍ ከባቢ 6 ግዜ ተደጊምና ኮምፕሊትሊ ጽቡቅ ጌርና ንሕዞ እንታይ ዛረባሎ ኣብቲ ምዕራፍ ጽቡቅ ጌርና ክሳዕ ዘይንርስዖ ንኾን ስለዚ ንኣብነት ሓደ ግዜ ዝነገርናዮ ሓንሳ ዝነገርናዮ ንኣብነት እግዚአብሔር ፍቅሪ ኢልና እንተ ነጌርናዮም
ويون كم مصحف قدس حدا نجر وسينا بزعبا ناي أبراهام وسينا بزعبا أبراهام تمهيرنا يوم هذا زين نجرنا يوم علينا دحري 30 معلتي 10% يوم يذكروا 10% يذكروا بزعبا أبراهام نابنت وبزعبا يوسف بزعبا يسوع شديشت جزء تمهيرنا وبزعبا حدا قال شديشت جزء بزعبا حدا توبيك زابير فقري يزبل وزابير محرات يزبل شديشت جزء تمهيرنا دقاقي منا مالتي 9% يحزو أبو غرحي أب 30 معلت مالتي سلازي تمدققا effective ውጽኢታዊ ደጋጊምና ክንነግሮም ኣለና ኣብ መጽሓፍ ቅዱስ እውን ከይና ክንሪኦ ከለና እግዚአብሔር ኣምላኽ ንዳንኤል ዘርኣዮ ራእይ ብዛዕባ እቶም ኣብኡ ዘለዉ እንስሳታቶም ዝመፁ ነገስታት ብዛዕባ ባቢሎን ሚዶንን ፋሬስን ግሪክ እንዳበለ ሮም ከምኡ ኢሉ ገሊፁ እንደገና ምዕራፍ 7 ካ ይደግሙ ኣብ ምዕራፍ 8 ካ መሊሱ ተሓሳብ ይደግሙ ኣብ ራእይ ዮሃንስ ከይና ክንሪኦ ከለና ካብ ምዕራፍ 12 ጀሚርና 13 ዘሎ ደሰም ሓሳቢ ኣው ዝደጋገም ስለዚ ሓደ ነገር እግዚአብሔር ፐርፐዝሊ ዝገብሮ ክደጋገመና ከሎ መሊሱ እንታይ ይኸውን ሞር ንሕዞ ሞር ክርዳኣና ይጅምር ስለዚ ትምድግጋም ውጽኢታዊ ነቲ ትምህርቲ ጥዑምን ሰሓብን ጌርካ ምቕራብ ሕጂ ኣብ ቤተክርስትያን ከምኡ ፓፔትስ እንዳገበርካ ንሕና እውን ናብኦም ኢና ክንወርድ ዘለና ከምቲ ዝበልናዮ ፕሮቶኮል ዝበሃል የለን ኣብታዕ ዘለዎ ዓድመ ወሪድና በታ ቋንቋኦም ብኣይና እንታ ክንገብር ዘለና ድምፅና ቶና እንዳቀየርና ኣበይ እንታይ ንውስኽ ኣበይ እንታይ ንቕንስ ከመይ ጌርና ነቲ ታሪክ ሳምራይዝ ጌርና ብዛንታ ጌርና ኣክሽን እንዳገበርና ከነረድኦም ክንምህሮም ከም ዘለና ክንፈልጥ ኣለና ጥዑም ዝስሕብ ጌርና ክነቕርቦ ኣለና ምክንያቱ ኣቴንሽኖም ሂቦም ክሰምዑና እንተደሊና ኣይንግበሮ ኣይነፀብቆ ግን ክኸውን የብሉን ንቃሉ ብግብሪ ምርኣይ ነቲ ህይወት ምንባር እንደገና ፕራክቲካል ምርኣይ ማለት ክንፅልል ለና ዞም ደቀይተ ኢልናዮ ክንፅሊ ክርኢና ኣለዎ ንድኻታት ክንሕግዝ ኣለና እንተኢልናዮ ንድኻታት ክንሕግዝ ክርኢና ኣለዎ ምሕረት እግዚአብሔር ምሕረት እዩ እግዚአብሔር ምሕረት ጌርና ምሕረት ክንገብር ኣለና እንተኢልና ሰባት ጎዲዮምና ድዩ ዋላ ብዝተፈላለየ ነገር ፕራክቲካል ምሕረት ክንገብር ክርኢና ኣለዎም ስለዚ ነቲ ቃል ብግብሪ ኣባይታ ንዛረቦም ነቲ ዝተዛረብናዮም ከዓ ኣባይታ ክንሪኦም ኣለና ብምስላ ምምሃር ጎይታ ኢየሱስ ክርስቶስ ካብቲ ዝበለፀ ኣመሃሩ ከይዶም ፓራብልስ ዝጥቀም ነይሩ ብምስላ እንዳገበረ ሚኒንግ ኣለዎ ተጠንቂቕና ክንሪኦ ከለና ምስቲ ሓሳብ እዩ ኩሉ ግዜ ዝዛረብ ንኣብነት ብዛዕባ ምሕረት ይምህር ተልዩ ንሓደ ሰብ ብዙሕ ሚልዮን ገንዘብ ተሓዲጉሉ ከፍሎ ይከኣልን ኢሉ ዛንታ የምፅእ ብዛዕባ ንጴጥሮስ ክዛረብ ከሎ ንሓወይ ክንደይ ግዜ ምሕረት ክገብረሉ ኢሉ ክዛረቡ ከሎ ኣብ ማቴዎስ ከይና ክንሪኦ ከለና ምዕራፍ 15 ስለዚ 18 ሶሪ ኣብ ዛንታ እንዳገበረ የምፅእ ሓደ ሰብ ተለቂሑ ነይሩ ክከፍሎ ይከኣልን ትጎይቱ ምሕረት ገይሩሉ ኢሉ ብድሕሪኡ እሱ ከዓ ንካልእ ሰብ ኣለቂሑ ነይሩ ክፈሎ ኢሉ ከም ዘፅብበሉ ሽዑ መፂኦም ነቲ ጎይቱ ከም ዝነገርዎ ኢሉ ነቲ ዛንታ ብምሳሌ እንታይ ምግባር ብዛንታ ፓራብልስ እናገበረ ክምህር ከሎ ኢና ንሪኦ ስለዚ ንሕና ዛንታ እናገበርና ኦፖርቹኒቲ ዳተጠቀምና ብምስላ ክንምህሮም ኣለና ምክንያቱ እንታይ ኣይከውኒ ብቐሊሉ ኣይርሳዕን እዩ ብድሆታት ስግኣት ምውጋት ንሓላፍነትካ ብትክክል ዘይምርዳእ ኣነ ዝፅልየሎም እኽሊ ምባል እቲ ስግኣት ብድሆታት ንብሎ ዘለና ክንኣልዮ ዘለና ንሓላፍነትካ ብትክክል ዘይምርዳእ እንድሕር ሓላፍነትካ ሰብ ሓላፍነቱ ተዘይፈሊጡ ጥዑይ ስራሕ ክሰርሕ ኣይክእልን እዩ ጥዑይ ነገር ከዓ ከፍሪ ኣይክእልን እዩ ሓላፍነቱ ተፈሊጡ ግን ጥዑይ ስራሕ ክሰርሕ ይኽእል እዩ ጥዑይ ነገር ከፍሪ ይኽእል እዩ ስለዚ ሓላፍነትና ክንፈልጥ ኣለና ሓላፍነትና ክንርዳእ ኣለና ስለዚ ንሓላፍነትካ ብትክክል ዘይምርዳእ ልክዕ ኣይኮነን ብትክክል ንሓላፍነትና ክንፈልጥ ኣለና ኣነ ዝፅልየሎም እኹል እዩ ምባል ኣብ ገለገለ ዋላ ክሪኦ ከለኹ ገለገለ ፅሑፋት ገለገለ ወለዲ ነቶም ደቆም ጸሎት ፅቡቅ እዩ ጸሎት ኣይኮንኩን ዝቃወሙ ዘሎ ጸሎት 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 እናበሉ ጥራይ ነዊሕ ዓመታት ይምህርዎም ጸሎት የለማመዶም ቃል ዘይብሎም ይኸውን ስለዚ ሓደ እንታይ ኢሉ ገሊፁ ብዛዕባ እዚ ክዛረብ ከሎ እንድሕር ሞር ኣብ ቃል ተፀቂጥና ከም ፈሪሳውያን ክንከውን ኢና ኢሉ ምክንያቱ
ኣብ ቃል ጥራይ ይፅወቱ ግን ፍቅሪ የለን እንታይ ኢና ክንገብሮ ዘለና ባላንስ ክኾን ኣሎ ኣብ ቃል ክንምህሮም ኣለና ጸሎት ከዓ ክንምህሮም ኣለና ሓደ ሰብኣይ እንታይ ኢሉ ገሊፆ ነዚ ቃል ጥራይ ተይልና ክንደርቕ ኢና ኢሉ ጸሎት ጥራይ ተይልና ክንነፍስ ኢና ኢሉ ስለዚ ባላንስ ክንጽልየሎም ኣለና እንደገና ቃል ኣምላኽ ከዓ ክንምህሮም ኣለና ብጸሎት ጥራይ ክልወጡ ይክእሉን እዮም ቃል ኣምላኽ እንታይ ዝገብር ከዓ ዘይጠፍእ ዘርኢ ኢሉ ኣሎ ንዑ ከዓ ካብታ ንእስነቶም ኣትሒዞም ካብ ንእስነቶም ኣትሒዝና ክንምህሮም ተጀሚርና ኣብ ሂወቶም ክሰርሕ እዩ ስለዚ ጸሎት ጥራይ እኹል ኣይኮነን ባላንስ ክንገብሮ ኣለና ቃልን ጸሎትን ኣነ ዝጽልየሎም ጥራይ እኹል ኢልና ከዓ ክንሓስብ የብልናን ናይ ህፃናት ናይ ምምሃር ዓቕሚ ኣንኢስካ ምርኣይ እዚ ኣቀዲምና ተዘራሪብናሉ ኢና ኣብ ማዕዲኻ ናይ ምርኣይ ፀገም ነዞም ሕጂ ንሪኦም ዘለና ፅባሕ ንጎ እንታይ ከም ዝኾኑ መራሕቲ ሃገር ከም ዝኾኑ ፓስተራት ከም ዝኾኑ ኣገልገልቲ ከም ዝኾኑ ሃገር ዝመርሑ ጥዑይ ወለዶ ክሃንፁ ዝኽእሉ ምዃኖም ኣብ ማዕዲና እንታይ ዘይምግባር ዘይምርኣይ ጆን ኤፍ ኬነዲ እንታይ ኢሉ መበል 35 ናይ ኣሜሪካ ፕረዚደንት ዝነበረ ጆን ኤፍ ኬነዲ ኣብ ሓደ እዋን ከም ዝኽብል ተዛሪቡ ቆልዑ ናብ ዘይንፈልጦ ዘመን እንልእኾም ህያዋን መልእኽቲ እዮም ብምዃኑ ድማ ወለዲ ብዛዕባ ናይ ደቆም መንፈሳዊ ህይወት ካብ ሕጂ ዝሓለፈ ጠመተ ክህልዎም ይግባእ እዞም ሎሚ ኣብ ሕፎና ዝርከቡ ህፃናት ፅባሕ ሃገር ዝርከቡ ሓያል ወለዶ ዝምስርቱ ኣብ ማእከል ወለዶም ጨውን ብርሃንን ብምዃን ንክብሪ ኣምላኽ እንታይ ዝኾኑ እዮም ኢሉ ዝቆሙ እዮም ኢሉ ስለዚ እዞም ንሪኦም ዘለና ፅባሕ ንጎ እንታይ እዮም ሃገር ዝርከቡ ሓያላት ጀጋኑ እዮም እዚኦም ኣብ ከምቲ ቅድሚ ሕጂ ትምህርቲ ክንጅምር ከለና ዝረኣናዮ ጨውን ብርሃንን ኮይኖም ንኣምላኽ ከዓ እንታይ ዝገብርዎ ዝውክልዎ እግዚኣብሔር ክልእኾም ይደልዩ ስለዚ ኣርሒቕና ክንጥምት ኣለና ሕጂ ንሪኦም ኣለና ንኣሽቱ ህፃናት እዮም ይፃወቱ ኣለዉ ወላ ሓንቲ ዘይከመስሉና ይኽእሉ እዮም ፅባሕ ንጎ ግን ሃገር ዓለም ዝርከቡ ትውልድ እዮም ስለዚ ብቐሊሉ ክንሪኦ የብልናን ኣርሒቕና ክንርኢ ኣለና ኣብ ማዕዲኻ ምርኣይ ናይ ውሉድና ናይ መጻኢ ህይወት ዝተመዓራረየ ንክኸውን ሎሚ ቃል ኣምላኽ ብትግሃት ምምጋብ ኣብቲ ኸውሒ ዝኾነ ክርስቶስ ጸኒዖም ንክቆሙ ክንገብሮም ንኽእል ኢና ኣብ ሕጂ ኮይኖም ድሓር እንዳረኣና ዝመፅእ እንዳረኣና ብሕጂ 20-30 ዓመት እንዳሓሰብና እንታ ክንገብሮም ኣለና ቃል ኣምላኽ ክንምህሮም ኣለና ኣብቲ ከውሒ ዝኾነ ክርስቶስ ከዓ ክንስርቶም ኣለና ሎሚ ናይ ውሉድና ህይወት ኣብ ቃል ኣምላኽ ክሃነፅና ኣብ መጻኢ መንፈሳዊ ህይወቶም እንታይ ከም ዝመስል ካብ ሕጂ ብዓይኒ ሕልና ኣሳጊርና ክንሪኦ ይግባአና ወለዱ ነዞም ዝስዕቡ ዝመስሉ ሕቶታት ብምልዓል ናይ ደቅና ድኻም ብምልላይ ኣገዳሲ ማዕረምታ ካብ ሕጂ ክንገብረሉ ይግባአና ስለዚ ቃል ኣምላኽ ሕጂ ተዘይምሂርናዮ ናብ ህይወት ክመፁ ይክእሉን እዮም ናብ ምድሓን ክመፁ ይክእሉን እዮም ሕጂ ቃል ኣምላኽ ንምህሮም እንተሊና ምስ ዓበዩና ምንታይ ክመፅኦም ናብ ምድሓን ክመፅኦም ብሓቂ ናይ ክርስትና ዓብ ምስጢር ተረዲእዎም ዶ ክንምህሮም ከለና እዚ ሕቶታት እዚ ክንሓትት ኣለና ክንገብሮ ዝግባአና ብሓቂ ኣብ ማእከል ወለዶኦም ንእግዚኣብሔር ብዝፈሪ ህይወት ክመላለሱ ዝኽእሉ ዓቕሚ ይሃንፁ ኣለዎ ዶ ኣብቲ ዝነብርሉ ዘሎ ዓለም ንሓጢኣት እምቢ ኣነ ንክርስቶስ ልክዕ ከምቲ ዮሴፍ ኣብ ምድሪ ስደት ከይዱ ንእግዚኣብሔር ኣምላኽ ኣነ እንታይ ገብሮ ኢሉ ይፈርሆ ኢሉ ካብ ስድሩ ተፈልዩ ማንም ዝሪኦ ሰብ የለን ድሌቱ ክገብር ይኽእል እዩ ግን እግዚኣብሔር ይፈልጦን እዩ ንኣምላኹ ይፈልጥ ስለ ዝነበረ ነቲ ክፉእ ነገራት ክገብር ኣይከኣለን ኣነ ንኣምላኽ ይፈርሆ ኢሉ ክምልሰላ ክእሉ ኢና ንሪኦ ስለዚ ኣብ ማእከል ወለዶም እግዚኣብሔር ብዝፈሪ ህይወት ክመላለሱ ዝኽእሉሉ ዓቕሚ ኣብ ህይወቶም ንሃንፅ ኣለና ዶ ኣብቲ ሕብረተሰብ ምስ ተሓወሱ እምባ ኣነ እዚ ነገር እዚ ኣይገብርን እየ ሓጢኣት እዩ ኢሎም እምቢ ክሳዕ ዝብሉ እንታይ ንገብሮም ኣለና ንምህሮምን ንዕጥቆምን ኣለና ኢና ብሓቂ ዶ ንካልኦት ከም ርእስና ነፍቅረሉ ናይ ክርስቶስ ልቢ ኣለና ስለዚ ብሓቂ ዶ ንክርስትናን ደቅናን ደቅደቅናን ንወለዶና ንምስባኽ ዘኽእል ዓቕሚ እንታይ ንገብር ኣለና ነዳሉ ወይ እውን ንዕጠቕ ኣለና ኢና ወይ እውን ንምህሮም ኣለና ኢና ስለዚ እዚ ሕቶታት እዚ ክንሓትት ፅቡቅ እዩ ኣብ ማዕዲና ክንርኢ ፅቡቅ እዩ ከምቲ ኣቐዲመ ዝበልኮ እዞም ሕጂ ዘለው ፅባሕ ብዙሕ ነገር ስለ ዝርከቡ ኣብ ኣተዓባቢኦም ንዓለምና ጨኒቆማ ዝኸዱ ሰባት ርኢናዮም ነርና ኢና ኣብቲ ማሕበራውን ስምዒታውን ዝተጎድኡ ሰባት እዮም ቆልዑት ከለዉ ክጉድኡ ከለዉ
صباح نقول هاجر تقبلهم هاجر زمرحي أي مسلون يمنيرهم توم سبات كاسيوهم من كقولهم كله سلزي هاجر مستقبلوا جد نبوزح نتفقات عنوة خوينهم زندار أنا معدينا أنت هنقبر لنا كنا حسب لنا سقعت ملاي جزين زي اللون غير كان سقع انتاينا نيرنا نتاترها بأوبورتونيتي نتقع السنة بعلا أدفانتج علوه نعمت بيكيري قريب ناس ببجيزيو ماي ننشتي ندانت أبنا لا تخينا تا بيكيري دحرستوس نجزي انتاي مخانا يترفني ماي مملأة يترفني سلازي أبتان نرخبا جزي أبتا نرخبا opportunity نتفهم قولت انتا هنروح نقبرو مالنا كنمهرم علنا تا ببجيزيو نهبهم عبيوتهم بزح لوطي بزح نجر كمس يغلي بقعت انت زي باللي كيل كامل سقع أبوتاتنا أنا أملاك كقولوا خلو بحيلو من بعمو من صرح خلو عين يمين أب مصحف قدس እግዚአብሔር አምላክ ቅዱስ ነው ምንይሩ እግዚአብሔር አምላክ ጥበብ ምንይሩ እግዚአብሔር አምላክ ኃይሎ ምንይሩ እግዚአብሔር ምስጥራት ዝገልጸሎም ምንይሩ ስለዚህ አይ በخلتنا አይ በኃይልና በመንፈስ አምላክና እንገልግልን እንምህርን ሰብኽን እንነብር ስለዚህ ዝርዲት ዝክልወናሉ በቃት ዘይብለና ክንሐስብ ይብልና እግዚአብሔር አቦ ደግፈኒ መንፈስ ቅዱስ ረድአን መንፈስ አምላክ ዘሎ ክድግፈና ናብ ሐቅ ዘበለክ መርሐን አብዘይን ኮሎ ነገር ከኸለና ዊልቸር ክራንች ይብሉ حدا أجرس تحاسيز خيد زي كلي مركز اللي دقة فينا نسي أو خنوكل صبوي أبوتاتنا أبجبر هارات بملو خيدنا خنصنع خلنا كلهم جففت عسى بنيرو أب فتم سانيدرين بزعبهم كزارو بخلو زي تمهرو يلوم مسكيرو ملومين إجزابير أملاخ يبقعتهم نيرو بزح ميسترات تجليت له بزح نجار سريح ما بزمدر زخود نمدري أبسايد داون قلبي تما زخود بخلوتهم بحيلو من يكونه بالمنفس أملاخي سلازي أملاخ مسانا خمزولو ندا حسبنا خن عيلنا عقمنا يكوننا كنرزلنا زكرياس نزربا بيل كزاربو كله توم حزبنا خبا 10 8 عمت توم صلاتهم مسخهم كنسرحنا بيت مقدس مسبولو امبي مسبولوهم تسريحكم كنريكم ينا لهم مسفرارهم نخبا 10 8 عمت يم بيت مقدس يسر እግዚአብሔር አምላክ ግን ዞርባ በል ነዝ መሰረት ስፋንታ ጌርካኻ አንጽፍካዮኻ ባኻኻ ሁዳ ኢሉ أنا مساخة أي بغلطكم أي بحيلهم بمنفس يلو እግዚአብሔር አምላክ عاوم تأمامين خلقهم كلهم رأي እግዚአብሔር عاوم تأمامين إنتاز جبرنا زلخنا سلزي أب عاومنا بكلتهم كنوكل علينا أب عاومنا تتوكلنا جن صبو أي كمتزني عاومي بالله إنتلناون كنمهرم عين كأننا رأسنا ونان إسنا كنرخن جمرنا سلزي እግዚአብሔር عاومنا أنا قد يقرب تستعيذ بدنا እግዚአብሔር أملاك يقدسنا እግዚአብሔር አምላክ ይምዳሐና እግዚአብሔር አምላክ ይጥበብና ስለዚህ አብ እግዚአብሔር ሙካል ሰናይ ና አምላክ መንፈሱ እንዳተደገፍና አይና እንደቀና ክንምህር ዘለና እግዚአብሔር አምላክ ክንዛረቦም ኮለና ልቦም ክኸፍተሎም ክንጽልለና ተዝባዓት የብለኒና ክንሰግእ የብልና እግዚአብሔር አምላክ ይናዓና እንታይና በዓትና ቅለትና ኃይልና ኩሉ ነገርና እግዚአብሔር ይናዓና ስለዚህ ንዑ አሚንና ኢና ነገራት ክንገብር ዘለና በይነይ ምዃነይ እንተ ዘይቀናዓኒ ከዝብል ስግኣት ኣብ ዘለና ሕጂ ዓድታት ኣብ ዝተፈላለዩ ናብ ጁባ ዝኸዱ ኣለው ሓዳሮም ኣብ ዝኾይኑ ናብ ጁባ ክኸዱ ከሎ ኣዴታት በይነን ዘዕብዮም ኣለዋ ስለዚ በይነይ ከዝብል ስግኣት ከነወግድ ኣለና ምክንያቱ ኣብታ በይንና ኮይንና እውን ቀፃሊ ናይ ቃል ናይ ጸሎት ግዜ ምስኦም ተሊና ብዙሕ ነገር ኣብ ሂወቶም ክንጸልዎም ንኽእል ኢና ንኣብነት ኢለ ኣብ ዝምፅእ ዘለኹ ኣደ ቻርልስ ዌስሊ ማለት ካብቶም ሜቶዲስት ምስ ጆርጅ ዋይትፊልድ ምስ ሓው ኮይኑ ነቲ ሜቶዲስት ዝብል እምነት ኣብ 17 ክፍለ ዘመን ዝጀመሩ እዮም ስለዚ ኣብ በዓል ዓዲ እንግሊዝ ኣብ በዓል ኣሜሪካ ብዙሕ ምንቕቓሕ ዘምፁ ሰባት እዮም ነይሮም ክልቲኦም ኣሕዋት ንሶም ካ ጆርጅ ዋይትፊልድ ኣዲኦም እንታይ ጌራቶም ይዕብያቶም ስለዚ ቻርልስ ዌስሊ ከይድና ክንሪኦ ከለና ኣብ ዓለም ዓብይ ተፅዕኖ ኣምፂኡ ክንሪኦ ከለና ድሕረ ባይቱ እንተፅኒዕናዮ ከምዚ ኣቦና ኣዲዩን ብትክክል ከምዚ ተኻናኺኖም ኩሉ ነገር እንዳማሃርዎ
زعبي ويو زمسل بيت كبت الصروح سرح كرهون لقنا يكون أديو بيني أنت جيراتو يعبياتو لازم إحنا نقوم ونقبر نخلينا بيني زبل السجعات كن قال لنا ولا بيننا نكون كن مهروم قال لنا تناتنا سباوس تي مصعمتنا بتقانا تزيل نحنا بيننا كن مهر لنا بيننا بزح يو كن عين غلينا والاتي مصعمتنا كم سنه تزيل سماين مدرن فطر እግዚአብሔር ግን ምሳና ሎ ብዙሕ ነገር ክድግፈናን ክረድአናኒ ወኩልና መጽሐፍ ቅዱስ ፍልጠት ምዘይልወን ኢልካ ምስጋዕ ታንፈልጣ ተሰማ ሳምራይ ሰቤት ተያየራ ነታስ ዝተረዳአታ ዝተዓመታ ኸይዳነት ህዝቢ ነጊራ ነታስ ተዓምያ ነታስ ተረዳእትና ኢና እንታ ክንገብረሎም ዘለና እንደቀና ክንምህሮም ዘለና ዓም ስለዘይብለይልና ደሓናይ ተሕተተን ከምልሰልካ ይቀልነይልና ክንአልዮም ይብላ ነታዝ ዝበጽሐና ነታዝ ፈለጥና ግን ከነካፍሎም ክንምህሮም ኣለና ጀሚረን ተዘውዳ ኮይልና ምስጋዕ በዞን እንታ ክንገብር ይብልና ክንሰግእ ይብልና ስለዚህ እቲ ኣብቲ ዝመጽ ሰሙን ንቆልዑ እንታይ መምሃር የድልዮም ዝብል ክንሪና እቲ መድረኽ ቃላብ ክገድፈሉ አሜን ጌታ ይባርካ አቡነ ገስጋሪ ተስፋለ ስለዚህ ነገርና ግን አምላክ ነመስገን ሁላችሁም አምላክ ይባርኩም next week ክንቀጽልና ካብዝ ተጥበዘበርናየው በጸሎት ከነአጾይና በሀብተ በጸሎት ከአጽልና ኩላትና በጸሎት መንፈስ ኮይና ከንጸልይና ማለት ነው የተባረከ አሁን ተስፋን አሜን በሁሉ እግዚአብሔር ይሁን አሜን እግዚአብሔር አብዚሕ ጽጉ የብዛልካ ተስፋለም አሜን አሜን ባባ እግዚአብሔር ሽም ይባረክ ቀሊል ትምህርት አይኮነን ወደቅና ከሚገርና ከምነብይ ቆልዑት ማዕባይ ዝበለጸ በመንፈስ አምላክ እንዳሃነጽካ ተዕቢ እዚ ትምህርት እዚ ብጣዕሚ አገዳሲና ላይን ትምህርት ስለዝሆነ እግዚአብሔር አምላክና ነመስግኖ ክብሩ ሁሉ እግዚአብሔር ይሁን አንሳ ኮይና እንጸሊ እግዚአብሔር አቦ ነመስግነካልና ስለዚህ ያው ቃልካ ተመስገን እንደቅና ከመገርና ከነዕብን ከመገርና ክንቆጻጸርን ከም ዘለና ምህረና ጸኒሕካ መጀመሪያ ግን ንሕና አርአያ ክንኮኖም ከም ዘለና ከዓ ነጊርካና ንሕና መስመር ሒዝና ተዘይከልና ቶም ደቅና በትናትና መንገዲ ክኸዱ ከም ዘይክእሉ ክትምህረና ጸኒሕካ ስለዚህ እግዚአብሔር አምላክ ንሕና በቲ ትመርሐና በቲ ትእዛዝካ በቲ ያው ቃልካ ተመሪሕና ክንመላለስ ክንክእልሞ ንሕና እንደቅና ብሎም ክኸዱ ክንመርሖም ከለና ካብ ኣፍ ከም ዘይብሉ በሰዓት ዘትምህረና ጸኒሕካ ኢኻሞ እግዚአብሔር አቦ ነመስግነካ ንኽብረካና ኣለና ክብሪ ንህበካ ኣለና እግዚአብሔር ጌታ ሰራዊት ነዚኦም ኣብዚ ሊንክ ዝከታተሉ ዘለው ኩሎም ደቆም ብስነ ስርዓት ክዕብዩ ንኻልኦት እውን ንብዙሓት ረኣያ ክኾኑ ብጎይታ ኢየሱስ ክርስቶስ ሽም ንጽልይ ኣለና ምክንያቱ እቲ መንፈስ ዝምህር እምበር ባዕላህና ብክእለትና ኣይኮንና ንሕና ንኽእል ኢና ኢልና እንድሕር ነዞም ደቅና በታ ክኸድዋ ዘሎም ሜርናዮም ደቅና ከዓ ንሰናይ ንእግዚአብሔር ፍርሓት ብዘለዎ ንእግዚአብሔር እንዳተኣዘዙ ክምርሑ ክዓብዩ ስለዝኽእሉ እንደቅና በዚ መንገዲ ዝኸነዕቢ ስለዝመሃርካና ነመስግነካ ኣለና እግዚአብሔር አቦ ለዚህ እንደቅኻ እግዚአብሔር አምላክ ኃይል ክትህብ ጸጋ ክትህብ እንደቆም ስነ ስርዓት ገይሮም ክምህርዎም ዘለዓለም ከዓ ካብቲ መቃልካ ከይወፁ ክነብሩ ንብዙሓት አምላኸይ ወንጌል ዘብጽሑ ክኾኑ ብጎይታ ኢየሱስ ክርስቶስ ሽም ንጽልይ ኣለና መብዞም ቃልኦት እዚኣቶም አምላኸይ ገሊኦም ወንጌላውያን ገሊኦም መማህራን ገሊኦም ነቢያት ገሊኦም ሐዋርያት ኮይኖም ዝወፁ እሞ እግዚአብሔር አቦ በመንገድኻ ክምህር ክንክእል እዚ ትምህርት እዚ ናብ ኩላህና ክስቆር ብኢየሱስ ሽም ንጽልይ ኣለና
ስለዚ ሕያው ቃልካ ተመስገን እግዚአብሔር አቦ ኣብ ዘለዎ ኩሎም ባርኮም እዚኦም ህዝብኻ ደቅኻ ኣምላኸይ ኣብ ምእታው ምውፅኦም ባርኽ ብዝገብርዎ ነገራት ኩሉ ባርኽ ኣብ ስራሖም ኩሉ ባርኮም እግዚአብሔር አቦ ኣብ ኣገልግሎቶም ባርክ ኣብ ምእታው ምውፅኦም ኩሉ ባርኽ ጌታ ሰራዊት ክብሪ ንህበካ ኣለና እግዚአብሔር አምላኽ በዚ ሰዓት እዚ ከዓ ዝሓመሙ ኣብ ዓራት ስለ ዘለው ንጽልይ ኣለና ብጎይታ ኢየሱስ ክርስቶስ ሽም ክፍወሱ እግዚአብሔር አምላኽ እዚ ናይ ኮቪድ ሰዓል ኣብ ብዙሓት ኣምላኽ ይመጽእ ስለ ዘሎ ብዙሓት ከዓ በዚ ሕማም ዝተበኪሎም ይሳቀዩ ስለ ዘለው በዛ ሰዓት እዚኣ ነፍስ ወከፍ ኣምላኸይ በዚ ሕማም እዚ ዝተበከሉ ብናዝራዊ ኢየሱስ ክርስቶስ ሽም ፈዋሲ እግዚአብሔር ስለ ዝኾንካ መንፈስ ካልእካ ትፍውሶም ብናዝራዊ ኢየሱስ ክርስቶስ ሽም ንጽልይ ኣለና ብጎይታ ኢየሱስ ክርስቶስ ሽም እግዚአብሔር ኣምላኸይ ኣብ ዘለዎም ንስሓ ትበጽሖም በስ ክትፍውሶም ብጎይታ ኢየሱስ ክርስቶስ ሽም ንጽልይ ኣለና ብናዝራዊ ኢየሱስ ክርስቶስ ሽም ዝተፈላለየ ሕማም ኣምላኸይ ንስሓ ዘይትኽእሎ ነገራት የለን እግዚአብሔር ዝሰኣነካ ነገር የብልካን እሞ ካንሰር ዝሓዞም ይኹን ናይ ደም ብዝሒ ናይ ሽኮር ሕማም ይኹን እግዚአብሔር ኣምላኸይ ዝተፈላለየ ውሽጣዊ ይኹን ግዳማዊ ሕማም ብጎይታ ኢየሱስ ክርስቶስ ሽም ንደቅኻ ክትፍውስ ንጽልይ ኣለና ብናዝራዊ ኢየሱስ ክርስቶስ ሽም ንደቅኻ ክትፍውስ ንጽልይ ኣለና እግዚአብሔር አቦ እዞም ደቅና ከዓኒ ኩሎም ኣምላኸይ ብመስመር ብቃል ኣምላኽ መሰረት ክመላለሱ ክኽእሉ ካብ ሕማቕ ኣዕሩኽ ክርሕቁ ክኽእሉ ንስኻ ትሕግዞም ብጎይታ ኢየሱስ ክርስቶስ ሽም ንጽልይ ኣለና ብናዝራዊ ኢየሱስ ክርስቶስ ሽም ካብ ክፉእ ዝመክር ኣዕሩኽ እግዚአብሔር ኣምላኸይ ንስኻ ክትባልሆም ንጽልይ ኣለና ክብሪ ኩሉ ንዓኻ ይኹን ኣብ ላዕሊ ኣብ ሰማይ ኣብ ታሕቲ ኣብ ምድሪ ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን እግዚአብሔር ይባርኽኩም አሜን አሜን አባታ አምላኽ ይባርካ ኩላኻትኩም አምላኽ ይባርኩም ፕሮግራምና ወዲእና ኣለና ንቅጽል ሰሙን ክንቅጽል ኢና አምላኽ ይባርክ